ከህላውነትካ ገይሩ ዘሕግበኒ ፍጹም የብለይ ህላውነትካ Baba sendro lo bo shikladina mayas oh amen amen naha nadali alona እግዚአብሔር ከምዝደሊ ህዝብ ይኮንኩም ጸልዩ እግዚአብሔር ይመስገን ወኔ ጅበሮ መንፈስ ቅዱስ አብቀድሚ አምላኽ ዝኽእል ሰብር ከፊሉ ተደሊኩም ከምዝጥዕመኩም ገጽ አምላኽ ግን ክንደሊና መንፈስ ቅዱስ ንደለካ ለና ንበሎ ከተጥዕና ትኽእል ንስኻ ክትፍውሰና ትኽእል ንስኻ ዕጋበትና ንስኻ መንፈስ ቅዱስ ሃሌሉያ አብቀድሚ ህላውነት አምላኽ ርእስኩም ትሕት አቢልኩም ጸልዩ እግዚአብሔር ይመስገን ገጽ አምላኽ ድለዩ መንፈስ ቅዱስ በሎ ነዚና ንደሊ ህላውነት ካይና ንናፍቕ ብዘይ በአኻ ትርጉም የብሉን ኢዛኖ ሴዴ ለማንያ ሞሴን ቡሩዶሎ ቦላ ባጋዲ አላባ ንዓኻ ንደሊ ያሎና መልሲ ክትከውን ሕቶና ካል አይን ደልን ብዘይካኻ አጽናነስ ውኻ መንፈስካ ንደሊ አሎና መልሲ ክትከውን ሕቶና ካል አይን ጽበን ብዘይካኻ አጽናነስ ውኻ ንዓኻ ንጽበ አሎና መልሲ ክትከውን ሕቶና
Ejendo robo la baba la badia la boho sindiri. Ela bahala baba baba la badina mahando sondro do boyas. Manfas Qudus, Manfas Qudus, Manfas Qudus, Manfas Qudus. Ezando robo la baba baba la bahaya sodo. Amma akalna khbar balo. Amma akal hizb khan iskhai kha mogas. ملآتن بقعتن نسخايها يسوس بكبري بملآت بالسلطان سرح سمكا لعلي بل بآخا يعقب هزبخا اكزافير حاقوسنا إخا يسوس ملآتنا إخا نسخا سمكا نسوع لنا منفس كان دلي علينا اكزافير أملخ بالشم يسوس كريستوس لوم يما كلنا نتكا ملآت يخون بمنفس كازخون عقابت يخون اكزافير أملخ بيسوس كريستوس أبتي عقابت زلو هيوت كتاتونا نتصلي علينا كي تصليو كلاتكم قد أملخ نادى لكم تصليو منفس قدوس نعابلو كبرن بملآتن بسلطانن سرح حلف هما أكلنا هيوتنا ملآيو أتحساسبانا كل بيتنا ملآيو منفس قدوس عقابت كاب زي بلو كرتت كاب زبل هيوت كوت أكوم يكزيافير نسوي ملآتنا لبنا حساباتنا منفسنا عينتنا كله بمتمات دخيم الله ملآتنا جم كريستوسيو أبوت رايو ملسي الله we need this بلو نزينا زدلي زلو نزي زدلي زلو بمنفس كاملآت يخون لنا بشم يسوس كريستوس بمنفس كاملآت يخون لنا بيسوس كريستوس بمنفس كافوسي ملسي يخون بشم يسوس كريستوس نتسألي علينا اكزافير أملاخ ملآت يخون بمنفس كا زي عقبت بادوز خونت نفسي بمنفس كا تملا اكزافير أملاخ بيسوس كريستوس أنفت زسحاته بادو نتزلو هيوت ملو تقبرون السخايخ اكزافير أملاخ بشم يسوس نتسألي علينا اكزافير لومي دايركشن كابخا يمتع ملسي كابخا يمتع عقابة سلام كابخا يمتع حاقوس يتحدث بشم يسوس كريستوس سلام هزبها يبزح بقويتا بيسوس كريستوس كاب زد كمو نقرات كلون هزبها وصايو لومينا برتعي كتوتو ننسألي علينا بمنفس كازخونا برتعي بمنفس كازخونا محداس بمنفس كازخونا محيال كخون نسألي علينا زابير منفس قدوس حلف ما أكلنا سرح ما أكلنا نسخات راي كبرل منفس قدوس منفس قدوس منفس قدوس منفس قدوس إيزالو بولا بابا ديانا مهانتي رديانا لا بوسين رديدي بوش إلا مهازون دورو بولا بابا ديانا نانا مانتو سين رديدي بوش إلا مهاندورو بولا باغا دينا مهانا باغا ياسون درو بوش رئسنا ناتاللنا كنقصلي بلنا بيسوس كريستوس بيسوس كريستوس شيلو دانا مان سيدي بولا باغادي لا لا بالا بوس أبلاونتكا ملسيالو أبلاونتكا سلام الله أبلاونتك إجابة كهلاونتك كيروز إجبني فتصوم يبني
ባዲና ማላ ባዲና እግዚአብሔር ይመስገን እዚህ ስፔክታተር የለን ክትምት መጸሰብ የለን ኩሉ ሰብ ምስ መንፈስ አምላክ ኮኔክት ክገብር መሰል አለው ነዚህና መጽና ካባይ ምንም ክትረክቦ ነገር የለን አነ ምንም ዝህበኩም የለን እዚ አምላክ ግን ፊት ንፊት ኮኔክት ክንገብሮ ኢና መጽና ዘለና እዚ አይነት መንፈስ አማከልና ክህሉ አለው እንጽሊ መንፈስና ክፍፈት ጽምአት ክህሉ በመንፈስ ቅዱስ ሆነ ኮኔክሽን ክህሉ ይግባይ እግዚአብሔር ይመስገን ተሲና በዚህ መንፈስ በሐዋር ኮይና ክንጽሊና አብ ዘፍጥረት በዘሎ ቃል ክንጽሊና ዘፍጥረት ኢስራን ሽዱሽተን ናይሳ ታሪክ ይነግረና ይሳ ዘፍጥረት ኢስራን ሽዱሽተን ከቁጥሪ 15 ተጀምሮ ሽዑ ፍልስጤማውያን ነቶም አገልገልቲ አብኡ በዘመን አብኡ አብርሃም ዝኩዓትዎ ኩሉ ኢላታት ደፈንዎ ሐመድ ካመልዎ አቢመለክ ድማን ይሳ ካባና የመና ሐይል ካይኻሞ ካባና ኪድ በሎ ይሳ ካቡ ከይዱ አብለሰ ጌራራ ሰፈራ አቡን ተቀመጠ ነቲ በዘመን አብኡ አብርሃም ዝኩዓትዎ ኢላታት ማይ ፍልስጤማውያን ድማ በድሕሪ ሞት አብርሃም ዝደፈንዎም ይስሐቅ መሊሱ ኩዓቶም በቲ አብኡ ዝጸውዖም ዝነበረ ስም ድማ ሰማዮም አገልገልቲ ይስሐቅ ድማ ኣብቲ ለሰ ኢላ ኩዓቱ አብኡ ኸኣ ፈልፋሊ ኢላ ማይ ረኸቡ ጓሶት ጌራራ ኸኣ ምስ ጓሶት ይስሐቅ እዚ ማይና እዩ ኢሎም ተባኣሱ ይስሐቅ ኸኣ ምስኡ ስለዚ ተባኣሱ ነቲ ኢላ ኤሰቅ ኢሉስ ሰማዮ ካለ ኢላ ኩዓቱ ብዛዓቡን ስለዚ ተባኣሱ ስጥና ኢሉስ ስም አውጻሉ ካቡ ድማ ገዓዘ ካለ ኢላውን ኩዓተ ብዛዓቡ ገና አይተባኣሱ እጅስ እግዚአብሔር አብዝሒና ይሞ አብዚ ምድሪ እዚውን ክንስስን ይናበለ ነቲ ኢላ ድማ ረሓቦት ኢሉ ሰማዮ እግዚአብሔር ይመስገን ክጅምር ከሎ ይስሐቅ አብኡ ክዒትዎ ዝነበረ ንዑ ከም በሐድሽ አምኽፋራ ከም በሐድሽ አብ ሙኽዓት ይጀምሩ እግዚአብሔር ይመስገን ነቲ ተቀበልናዮ መንፈስ ከም በሐድሽ ናይ ምሕዳስ መንፈስ ክህሎ አለው በዚህ ቃል ክንጽሊና ሕጂ ካብዛስ አጀሚረ ናይ ቀደም ጥራይ ከይኮነስ እግዚአብሔር ክቁዕቶ ክብገሰሉ ክውስኽ ንዝሃበን ይስተቀበልኮ ኩሉ ከም በሐድሽ ዘተሳአሉ ጊዜ ኢልና ንበልና ክንጽሊና እግዚአብሔር ይመስገን ናይ ምሕዳስ ጊዜ ይኹን እንዳበልኩም ጸልዩ ሕጂ ማንም ሰብ ስፔክታተር ካባይ ክትጽበይ ጾልኩም ብጥሙት አይደለነ ቃል እንተሲንኩም አነ ዝብሎ ዘለኹ ጸልዩ ድገሞ ኩሉ ሰብ ግን ካብ ንእሽተይ ክሳዓቢ ኩሉ ሰብ ይጸሊ እግዚአብሔር አምላኽ ማያትና ከም በሐድሽ ዕላታትና ከም በሐድሽ ማይ ይፈልፍል በሎ ምልዓት ይኹን በጎይታ ኢየሱስ ክርስቶስ በሎ
ተደፊኑ ዘሎ ነገራት ይከፈት በኢየሱስ ክርስቶስ ስም ተዓጽዩ ዘሎ ነገራት ይከፈት በኢየሱስ ክርስቶስ ስም ሩባታት ይውሐዝ በጌታ በኢየሱስ ክርስቶስ ስም ጸላኢ ዝሓዞ ዝደፈኖ ነገራት ሕጂ ዝቋዓተሉ ጊዜ ሕጂ ዓይን ማያት ዝነትዓሉ ጊዜ ዝተደፈነ ነገራት ኩሉ ዝትሳሉ ጊዜ ይኹን ጸልዩ በጌታ በኢየሱስ ክርስቶስ ስም አቤትኩም ሩባታት ሕያው ማይ ህይወት ዝነትዓሉ ዝፈሰሉ ዝውሕዘሉ ጊዜ ክኸውን እዛ ከተማ እዚኣ በዚ ማይ ተዕለቕልቕ እዛ ማሕበር እዚኣ በዚ ማይ እዚኣ ትምላ መንፈስ ቅዱስ ናይ ምሕዳስ ጊዜ ግበሮ ንጸልይ ኣለና ኣብ ነፍስ ወከፍ ቤት ሕያው ዝኾነ ማይ ይፈልፍል ብሽም ኢየሱስ ክርስቶስ ዝተደፍነ ነገራት ኩሉ ይከፈት ዝተደፍነ ነገራት ኩሉ ይከፈት ብሽም ኢየሱስ ክርስቶስ በጌታ በኢየሱስ ክርስቶስ ስም ነዚ ዕላታት ዝደፍን መንፈስ ሎሚ ንቃወም ኣለና ብሽም ኢየሱስ ክርስቶስ ኃይል አምላክ እናወሰኸ ከይድ እምበር ክጎድል አይግባውን እዩ መወሳኽ ይኹን አማከልና ናይ እግዚአብሔር ጸጋ ናይ እግዚአብሔር ኃይል ናይ ቃሉ ስልጣን አማከልና እናወሰኸ ከይድ ብሽም ኢየሱስ ክርስቶስ ዝዝሓለ ጽማት ዝዝሓለ ቅንዓት አምላክ ከም በሐድሽ ዝቃጸለሉ ጊዜ ይኹን በጌታ በኢየሱስ ክርስቶስ ስም በመንፈስካ ልብ ህዝብኻ በኢየሱስ ክርስቶስ ስም አተሳስእ አብ ነፍስ ወከፍ ቤት ሕያው ማያት ይውሐዝ ብሽም ኢየሱስ ክርስቶስ በቃልካ መንፈስ መልአዮ ጉባኤኻ ይመላ በኢየሱስ ክርስቶስ ስም ቤትና ይመላ በኢየሱስ ክርስቶስ ስም እግዚአብሔር አምላክ በመንፈስካ ከውነልና ንጸልይ ኣለና ሎሚ ናይ ምሕዳስ ጊዜ ይኹን ሎሚ ናይ ምሕዳስ ጊዜ ይኹን ታሪክ ዝኾነ ነገራት ኩሉ ሎሚ ህይወት ዘርዩ ይተስእ ብሽም ኢየሱስ ክርስቶስ ቀደም ዝበሃል ነገራት ከይህሉ ሎሚ ምሕዳስ ከውን ንጸልይ ኣለና ጸልዩ በመንፈስ ቅዱስ ምሕዳስ ይኹን በሎ ምሕዳስ ይኹን ብሽም ኢየሱስ ክርስቶስ ኢላታት ይከፈቱ በኢየሱስ ክርስቶስ ስም ማያት ይውሐዙ በጌታ በኢየሱስ ክርስቶስ ስም ካብ አምላክ ዝኾነ ሓድሽ ምንቅስቃስ ይኹን በጌታ በኢየሱስ ክርስቶስ ስም ክገብሬን ዝበሎ ተስፋታት ኩሉ ዝሰርሕ አምላክ ዘተስእ አምላክ ሕለፈ ማከልና ሎሚ በኢየሱስ ክርስቶስ ስም እግዚአብሔር አምላክ ኃይልና ሓድስ እምነትና ሓድስ ቅንዓትና ሓድስ ጸጋታትና ኩሉ ሓድስ ብሽም ኢየሱስ ክርስቶስ አገልግሎትና ሓድስ በጌታ በኢየሱስ ክርስቶስ ስም ናይ ምሕዳስ ጊዜ ይኹን ናይ ቀደም ኃይልታት ይተሓደስ ብሽም ኢየሱስ ክርስቶስ በጌታ በኢየሱስ ክርስቶስ በጌታ በኢየሱስ ክርስቶስ ኤላ ማሃቶስ ፕሮዲና ማሃላ ባጋያስ ነዚህ ዝደፍን መንፈስ ተቃውሞ በጌታ በኢየሱስ ክርስቶስ ስም ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ትኹዕት ደድሕሪኻ እንዳመጸ ይደፍን ደድሕሪ እንዳመጸ ይደፍን ብሽም ኢየሱስ አይፈቅደን ኢና ካብዚ ሰዓት ጀሚሩ እዚ መንፈስ እዚ ይወጋ በጌታ በኢየሱስ ክርስቶስ ስም ኃይል ጸልማት ናይ አጋንንቲ ሲስተም ዲሞኒክ ኔትወርክታት ዘበለ ሁሉ ሎሚ ይበተኽ በጌታ በኢየሱስ ክርስቶስ ስም ሺሎኦንታ አይኔ አና ሃካይዳና መሆሳም ፕላዲና ማያስ ዝቆራረጽ ነገር አይሃሉ አማከልና በኢየሱስ ክርስቶስ ስም ሙሐዝ ይሁን ብሽም ኢየሱስ ኃይል ጸልማት ናይ አጋንንቲ አሰራር ዘበለ ሁሉ ይነቀል በኢየሱስ ክርስቶስ ስም ረኺበ በጽሔ ክትብል ከለኻ መጽኡ ድፍን የብለው ተስፋ ሂዘለኹ ክትብል ከለኻ ናብ ድሕሪት ናብ ዜሮ ክንትምለስ ይገብረካ ከም በሐድሽ ክትጅምር ይገብር እዚ መንፈስ እዚ ሎሚ ይወጋ ተቃውሞ አኔ ደሓላን ለኹ ዝብል ሰብ እንተሎ ስለ ሕዋቱ ይጸልይ ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ነገራት ዘምክን መንፈስ ሎሚ ብስም ኢየሱስ ይወጋ ኃይል ጸልማት ናይ መናፍስት ያሰራርሓ ኩሉ ሎሚ ነፍርስ ኣለና ብሽም ኢየሱስ ክርስቶስ ወደ አምላክ ይጽረይ ሰማያትና ይጽረይ ህይወትና በኢየሱስ ክርስቶስ አብ ቢዝነስ አብ ህይወት አብ ሓዳር አብ ኩሉ ዝጀመርኩሞ ጉዳያት ምስሳን ይኹን በኢየሱስ ክርስቶስ ምስሳን ይኹን በኢየሱስ ክርስቶስ ምስሳን ይኹን በኢየሱስ ክርስቶስ ኤ ፕሮንዴሽ ኤልማና ማሃያ ሶንድሮዶ በሆላ ባጋያሳ ሴፕላዲና ማሃያ ሶንድሮ በሆሺ ኔትወርክታት ዝበትኽ ካብ አምላክ ዝተዋበኩም መገድታት ዝዓጹ ሕብረታት ሕጂ ጽቡ ኔትወርክ ሒዘሎ ሕጂ ምትሓዝ ኮይነሎ እናበልካ ከለኻ ብትን ዘብሎ መንፈስ ሎሚ እዚ መንፈስ ዝብተነሉ መዓልቲ እዩ ጸልዩ በኢየሱስ ክርስቶስ ይበተን እዚ መንፈስ እዚ ብሽም ኢየሱስ ክርስቶስ ሕጂ ዝተሳሉ ጊዜ ይበሉ እግዚአብሔር ይመስገን ሕነ በመፍዳይ መንፈስ
حيلكم تحدثوا ناب زيرو يكونكم كتملسوا ناب زو سخ كبري እግዚአብሔር ይመስገን ناب زو سخ حيلي بيسوس كريستوس in Jesus name بيسوس ስም ጸልያለና ምስሳን ይሁን በሁሉ ነገራት በኢየሱስ ክርስቶስ ስም ኤሎ ሞሆሳ ፕራዲና ማሃላባዶ ሴምፕሬ ደለ ቦሆሽ ሞዳታ ምስኳዓተ ሕጂ እግዚአብሔር አስፊሁና ይሉ እግዚአብሔር ይመስገን እስኪ በሉ ሕጂ እግዚአብሔር አስፊሁና እግዚአብሔር ይመስገን ሕጂ እግዚአብሔር አብዚሁና እግዚአብሔር ይመስገን ሕጂ እግዚአብሔር አስፊሁና ከሙ በሉ አውጁ አብዮትኩም ናይ ምብዛሕ ጊዜው ሕጂ ናይ ምስፋሕ ጊዜው ሕጂ በኢየሱስ ክርስቶስ ስም ነገራተይ ዝጸበሉ እዋን አይኮነን ዝጎድለሉ እዋን አይኮነን ዝደክመሉ ጊዜ አይኮነን ከም በሐድሽ ናብ ዜሮ ዝጅምረሉ ጊዜ አይኮነን ሕጂ እግዚአብሔር አስፊሁናዩ ሕጂ እግዚአብሔር አስፊሁናዩ በሉ አውጁ ነዚ ቃል አቤትኩም አብ ህይወትኩም አብ ስራሕኩም አብ መንፈሳውነትኩም አብ ኩሉ ጉዳያትኩም ሕጂ እግዚአብሔር አብዚሁናዩ ሃሌሉያ በኢየሱስ ክርስቶስ ሄላ ማሐሶን ትሮደ በሄሺ አብዚ ምድሪ ድማ ክንስስኒና ይሉ እግዚአብሔር ይመስገን ጸልዩ ናይ ምስሳን ጊዜ እንዳበልኩም አውጁ አቤትኩም ናይ ምስሳን ጊዜ አብ ህይወትኩም ናይ ምስሳን ጊዜ ዘቀምስል ዘበለ ነገራት ዘበላሹ ናብ ጓሂ ናብ ሐዘን ዝምለሰሉ ጊዜ አይኮነን ሕጂ ናይ ምስሳን ጊዜ ሕጂ ናይ ፍረ ጊዜ ሕጂ ናይ ምሕያል ጊዜ ሕጂ ናይ ምብቃል ሕጂ ፍረ ዝዕጸደሉ ጊዜ ሃሌሉያ ሕጂ ምርኮዝ ዝምለሰሉ ጊዜ ሕጂ ሓይሊ ጸልማት ኣብ ትሕቲ ኣጋርና ዝግዛሉ ጊዜ ሕጂ ጸላትና ዝሃድሙሉ ጊዜ ሃሌሉያ ኣሕሊፉ ክህበኩም እግዚአብሔር በሎ አብዚና ንሰርሕ አብዚ ጸሎት እዩ ዝሰልጽ እግዚአብሔር ይመስገን አብዚኹም ትውጅዎ አውጅዎ በህይወትኩም ናይ ምስፋሕና ጊዜዩ ናይ ምትሓዝ ጊዜዩ እግዚአብሔር ይመስገን ናይ ምውሳኽ ጊዜዩ ናይ ምስሳን ጊዜዩ በኢየሱስ ክርስቶስ ስም ፍረ ይኹን አብ ስራሕኩም ፍረ ይኹን አብ መንፈሳውነትኩም ፍረ ይኹን አብ ኃይልኩም ፍረ ይኹን አብ ጸጋ አምላኽ ናብ ፍረ ይብጻሕ በኢየሱስ ክርስቶስ ስም ናይ መልአት ጊዜ በኢየሱስ ስም ናይ መልአት ጊዜ ጸልዩ እስከ ስለ ህዝብና ድማ ንጸልይ ተወዲኡ ክንብል ከለና ናብ ዜሮ ናብ ውግእ ሕጁን ናብ ሞት ናብ ጥፋት ናብ ስደት እዚ አይከውንን እንዳበልኩም ጸልዩ ናይ ምብዛሕ ጊዜ ይኹን ብሽም ኢየሱስ ክርስቶስ ናይ ሞት መንፈስ ይወጋ በጎይታ በኢየሱስ ስም ናይ ሰላም ጊዜ ይኹነሉ ንህዝብና ናይ ምስሳን ጊዜ ይኹነሉ ህዝብና በኢየሱስ ክርስቶስ ስም ብሽም ኢየሱስ አዳውኩም አልዒልኩም ስለ ህዝብኩም ጸልዩ ባርኾ ሕጂ ናይ ምብዝሑ ጊዜ ይኹን በኢየሱስ ክርስቶስ ስም ብስደት ናይ ምብትታን ጊዜ ከይኮነስ ምርኮዝ ዝምለሰሉ ጊዜ ይኹን ብሽም ኢየሱስ ሓጎስ ዝምለሰሉ ጊዜ ይኹን በኢየሱስ ክርስቶስ ስም ናይ ምትእኻብ ጊዜ ይኹን በኢየሱስ ክርስቶስ ስም መንፈስ ቅዱስ ካብ ቤትካ ነዚ ቃል ንእውጅ ኣለና በኢየሱስ ስም ካብ ቤትካ ንእውጅ ኣለና በኢየሱስ ስም ነዚ ህዝቢ ሰላም ይኹነሉ ነዚ ህዝቢ ካሕሳ ይኹነሉ በኢየሱስ ክርስቶስ ስም ምምላስ ይኹነሉ በኢየሱስ ክርስቶስ ስም ኤሮሆ ሻላማ ሃንታ ሳብራዲና ማሃላባጋያስ መንፈስ ቅዱስ ኤላ ባህራ ባሃባንደ ደደቦ ሲያፕላዲያና ማያስ ኤላ ባሃላባላባዲና ማሃላባጋስ ሶንድሮዶ ቦሆሺ ብፍላይ አገልገልቲ ዝነበርኩም ሕጂ ካብቲ አገልግሎት ብትክክል ከም ዝግባእ ከምቲ ትደልይዎ ህይወት ዘየለኹም አዳውኩም አልዒልኩም ጸልዩ ስፔሲፊክ ስለኹም ክንጸልይና እግዚአብሔር ይመስገን ዝርዳእኩም ናይ እግዚአብሔር ጻውዒት ናይ እግዚአብሔር ጸጋ ናይ እግዚአብሔር ነገር ኣብ ህይወትኩም ጀሚሩ እናተቋረጸት ዝተሸገርኩ እግዚአብሔር ሕጂ ናይ ምሕዳስ ጊዜ ዝገብረሉ ጊዜ እግዚአብሔር ይመስገን ናይ ቀደም ናይ አስመራ እናተዛረብኩም አይትቅጽሉን ይኹም እግዚአብሔር ሓድሽ ነገር ክገብር እዩ محداس كجبر እግዚአብሔር ይመስገን አዳውኩም አልዕልዎ በመንፈስ ቅዱስ ኃይል محداس ይሆን አትያብ ድሕሪኩም ዝዘራእኩሞ ዘርኢ ክልምልምዩ ክስስንዩ እግዚአብሔር ይመስገን ምልስልኩም ምስራኹሞ ብዙሕ አጽድ ክትርዩኹም እግዚአብሔር ይመስገን
حجي متسايخون باروت كا بيسوس تصلي كل سبي تصلي حجي نباروت كا متسايخون بيسوس كريستوس محيالي خون منفس كا أبلع لي حزبها أفسس نحايلي أفسسو نمحداس أفسسو نمسسان أفسسو بشم يسوس كريستوس زم الاختي زلهم سبات يتسو بيسوس كريستوس ጸጋ ዘሎም ሰባት ይተሱ በኢየሱስ ክርስቶስ ሎኻት ይተሱ በኢየሱስ ክርስቶስ ዘስልጡ ሰባት ይተሱ ትብዓቶም ይተሐደስ እምነቶም ይተሐደስ ኃይሎም ይተሐደስ ጠመቶም ሁሉ ይተሐደስ መንፈሶም ሞራሎም ሁሉ ይተሐደስ ቅናቶም ይተሐደስ በሽም ኢየሱስ ክርስቶስ ቃል አብ ህዝብ አብ አፍ አገልገልትኻ አምጥ ጸጋ አገልገልትኻ አምጥ በኢየሱስ ክርስቶስ لا بحدو سامبر دليل بوش هاللويا هاللويا منفس قدوس اموني امون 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 اموني زي بلودو هولا باغاديا سنتر دليل بوش عيسي مهرتك بزيح الله إنه قدمي خادم عيسي مهرتك بزيح الله إنه قدمي خادم عيسي مهرتك بزيح الله سي مهرتك بزيح الله إنه دويلا زي بالا بحالا بالا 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 بحالا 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 بحا ياسو حالا لالا بهو سيمبر دلالي بهو ياسين دالالا بحا ياسي نزير حبوت زقبرلكم أملاخ بارخو أمسكنو هاللويا تمسكن تمسكن رحبوت زمن رحبوت هاللويا حدش نقدر تقبر أملاخ حدش نقدر تقبر أملاخ من تهزبوس من تباروت وزت أبغ قويتا وقنا زواج أملاخ هاللويا نتي مسكين نتا مبلت نتي من مزيبلو زت أبغ دوز بالأملاخ نتا تخبت كتمات زواج الله زيابير أمون أملاخ هاللويا أمسكنو بارخو تمسكن بلو تمسكن أزينا حقوس جزء يخون بشم يسوع كريستوس نايك حسا زمن بيسوع كريستوس رحبات النبلكم أوجو بيسوع رحبات مسسان يخون مبزح يخون بيسوع كريستوس هاللويا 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 آمين منفس قدوس هاللويا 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 تمسكن منفس قدوس لك قالوا أمسكنوا كلاتنا سلازي زمت قال እግዚአብሔር نباركو تمسكن قال كا هيوتي هو نعي قال كا مسلطيو زقنعيو قال كا كمدوشايو سلطانن حيلن الله زلبم طبب أمرو زهب فلطت الله مولوم يا غوبايخا كمو يخون بشم يسوس نفسو كف قبل أوشتي منفس زسمع دمصي يخون كلاتنا نحدثلو نبرتعلو طمتنا كله زتعيلو قال كفسس نصلي علينا نتي صروي ماي أماكلنا نفسسو يحصبنا يبرتعنا بيسوس كريستوس سم كاب قال كاز تلعل قدسنا كون كاب قال كاز تلعل محداس كون نغرات كطعي كعري بيسوس كريستوس سم نصلي علينا كاب قال كاز تلعل اب غباينا فوسي من نغاف حرنت كون نصلي علينا سلطان ناي قال كاب كله كسرح ام نفس وكف لبي كسرح نصلي علينا كلكالي حيله هالو እግዚአብሔር አምላክ ህዝብኻ በእምሮ ባርኮ በخفوت መንፈስ ባርኮ ልብ
ربي نفسي زبل كله يتنكف بيسوع كريستوس سم كابتي منفس كاك قبل آمين نبلا لنا منفس قدوس لبنا نعخا أمرنا منفسنا كله نجزا لنا منفس قدوس كبرين عخا يكون سلت قبره كله تمسجن بشم يسوس آمين እግዚአብሔር ክብር ይሃበው آمين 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 ጌታ ባረኩም እግዚአብሔር ይመስገን ጌታ ባረከ thank you bless you እግዚአብሔር ይመስገን ያ ننوح زي ملأختي وشت أيزله لا أتصل زخيد ملأختي أب زينا مؤل زلوا حسب قدام زينا مؤل زلوا حسب كوي ككافلكم بزحنا تفات زلوا جن كساعة زخيلو ترايك خيره عندي نايزي زينا مؤل ملأختو حسبه نايزينا مؤل عندي ملأختو حسابه نتي كامركون استملسه حزبي استتصحف ملأختيو كامركو كبابيلون استملسو استتصحفيو اتي حساب كحزبو زغباكم زينا مؤل اب زمن ازرا ويدما تيك زمن نهميان ازران زنبرولو غيزي زنبره مصحفيو زي دارغا ناي بولي كيدان ناي موداتا بهيستوريكال اقاممط انترينايو دارغا قدمي نهميا كبابي استتصحفه مصحفيو اتي حسابو تي ملأختو نتوم كمركو كبابيلون استملسو هيوتهم ابتي بارنت ننوي عمتا قاليا مبزحتهم اكشالي ابو ام توليدهم اتوم نا قدما بوتات دما ابو زنبرو كم بحدش مصيوم نتي كتما املاح نتي مقدس املاح كهانصو استملسلو غيزي نيرو ابزي وانيو نزي ملأختي most probably ازرا زصحفو زلو تاريخ يزصحف زلو ግን መልእክቲ ለው ካብተና መጽሐፍ ቅዱስ ተደጊሞም ዝጽሐፉ መልእክታት ውሽጢ ዜና መዋዕል ሓደ ናይ ምድጋም መጽሐፍ እዩ ዘዳግም ናይ ምድጋም መጽሐፍ እዩ ዘዳግ ከም ሽሙ በዓሉ ዜና መዋዕል ካል ዝተደግመ መጽሐፍ እዩ ኣብ ዘዳግም ነተን ኣርባዕተ ናይ ሙሴ መጽሐፍቲ ይደግሞም ነቲ መልእክቲ ጽቡቕ ገይሩ ይትሕዞም أب زينا مؤل دمانتي أم نجستن أب ساموئيل نزنبرة حسب كله يدعم اللهم أم صحف كل سكال أب حدش كيران ما يوحنس وانجيل كري كلنا نتي زنبرة حسابات كله سمو أبيلو بمدقام بعلامة يصحفوا ساموئيل كصحفوا كله نتي تاريخاوي زان تاتي أمتصله نجستون كصحف كله نتي هيستوري كم زلوا يوزع أمتصه زينا مؤل جن نتي تاريخ يسحب مو كم دي سباخي كابتي تفلالي بوتاتات سحبو ملأختي زم حلالف كم سبكت جيروز أمتصل بعلامة يتصحفو ملأختي اللو ملأختو دما نتوم كبار النت نستملسو نمهنات زمتو سبات تتصحفيو أتحسسبهم كتعي من مخانم كفلتو انتاي كجبرو كم زقبهم علامة زتحز متصحفيو بزي منفس كردو يقبعناي نتي حجي أتي أتحسسبهم قدم زنبرة أبتي إسرائيل زنبرة منفسنا كايدان كله زي فلت ولدويا أب بابلون نايت أوتات أسمات كسمعو نايت أوتات حيل سلطان كنجرم أتي نجوس بعلو أنا أملاخي قبل قنيلو هيوات أبكم يوم توليدهم عبيم تزفلت أو تي كم قدم زنبرة نايت زيابير نبيات كم قدم زسمعلو هيواتن نابران أي نبرن حجي يملسوا له حزبكم زيو عليتكم زيو مننتكم زيو دابلايو نزي ملأختي صحف الله مزلو كجمر كله أزيو نوح بالزبالة نتي ملأختي بولدوتات بمسرع يزجمرو معرف حدك ساعة شمونته ساعة شعته نتهم نولدوتات زنوحة نولدوتات ليست أبو دحر داويت نتي مقدس انتاي كم زدالو كم يجيرو كم استجبرا ينقرب سلمون زجبرو دما دحرتهم نجستات نيهودا زجبرو كله أبكال أي زينا نزي قمت مالتي أبتيك قدام أي زينا مؤلجن
نزي كلت حسب نتي ولدوتات يمص دحر داويت نزسرحو داويت نزدالو واغاز خفللو نغرات كله يمص قندي ملختو زيو ማእከል ናይዚ ህዝቢ ማእከል ናይዚ ሃገር እዚ መቅደስ አምላኽ እዩ ክብሪ አምላኽ እዩ ዝብል መልእኽቲ እዩ ክሕድሱ የመጽኦም መቅደስ ክሰርሑ እዚዩ ዝተፈጠርኩምሉ ምኽንያት ነዚ ገሮም የማቦታትኩም ሓሊፍ ይዝብሎም ዘሎ ዳዊት ኃይሉ ገንዘቡ ስልጣኑ ነዚ ዋጋ ከፊሉ ዝሓለፈ ንጉስ እዩ በዚ ምኽንያት ድማ አምላኽ ባሪኽዎ ክትቅጽሉን ተደሊኹም ናይ ዓወት እንድሕር ኮይኑ መገድኹም ናብ ምርኮክ ትምለሱ እንተ ዘይደሊኹም እዚኣ ግበሩ ማእከል ናይ ህይወትኩም ክብሪ አምላኽ ይኹን ማእከል ናይ አገልግሎትኩም ትመጽሉ እቲ መቅደስ አምላኽ እዮ አምላኽ ይኹን ንዑ ማእከል ብዝገበርኩምሉ ንዑ ብዝጠመትኩም ንዑ ዋጋ ብዝኸፈልኩም መጠን ንሱ ድማ ክባርኸኩም እዩ ክትጸንዑ ኢኹም ክትከሉ ኢኹም ዝኽእለኩም ኃይሊ ስልጣንን መንግስትን ኣይክህሉን እዩ ዝብል መልእኽቲ እዚያታ ሕጆን ይኹን ኣብ ኩሉ ዘመናት ንጎይታ ነቲ ክብሪ አምላኽ ብዝጠመትናሉ መጠን ህይወትና እናተሐደሰ ይኸይድ ንካልኦት ነገራት ብዝጠመትና መጠን እናደኸምና ንኸይድ ሕጂ አንተ ወይ ንጽልዮ ዝነበርና ክብሪ አምላኽ ማእከልና ህይወትና ብዝኾነሉ ሽዑ ምስሳና በህይወትና ዝህሉ ክብሪ አምላኽ ንክርስቶስ ዝጥምት እናሐየለ ይዝኸይድ ጠመተና ናብ ካል ሽፍት ክገብር ከሎ ሽዑ ክሳራን ውድቀትን ይጅምር ምናልባሽ ፋይናንሻሊ በኩሉ ክህብትምን ክመልን ይኽእል እዩ ናይ ውሽጢ ባዶነት ከን ሳኦል ንዓም 40 ዓመት ገዝዩ 40 ዓመት ግን አጋነንቲ ኮንትሮል እንዳገበሮ እናጨነቆ ዝመርሐ ንጉስ እዩ ንጉስ ምዃን መራሒ ምዃን ዝሰለጥ ፖዚሽን መሓዝ ስልጣን እዚ አይኮነን ሰሊጡ ኢልካ ዘታለካ ነገራት ክህር ይብሉን ከም ዳዊት ኣብ ውግ ይኹን ኣብ ጽቡቕ መዓልታት ይኹን ኣብ ክፉ መዓልታት ንክብሪ አምላኽ እናጠመተ ዕላምኡ ህይወቱን እግዚአብሔር ገይሩ ምንባር እዚ እዩ እቲ ታርጌት እዚ ጻውዒትና እዚ መጽሐፍ እዚ ክርስቶስ ማእከል ናይ ህይወትኩም ይኹን ጳውሎስ ንገላትያ ክብሎም ከሎ እንታይ ኢሉ ክርስቶስ ተሳኢሉ ነይሩ ቀደም ኣብ ቅድሚኹም መን እዩ ዓዚሙኩም ዘሎ ከም ኣሲኹም እዚ ትምህርቲ ተለዊጥኩም ዘሎ ክርስቶስ ማእከል ናይ ህይወትኩም ክኸውን ይግባእ እዩ ንማንም ክንሰብኽ ናይ ማንም ንገዛ ርስና ማእከል ክንገብር ኣይተጸዋዕናን ቀጻሊ ክንጥምቶን ከነጠምቶን ዝግባን ክርስቶስ ጥራይ እዩ እግዚአብሔር ይመስገን እዚ ክንገብር ከለና እግዚአብሔር ንህይወትና ልዕል ከብላ እግዚአብሔር ይመስገን ንእግዚአብሔር ዘኽብር ህዝቢ ክኸብር እዩ ንእግዚአብሔር ዝጥምት ህዝቢ ክኸብር እዩ በአምላኽ ክብጻሕ እግዚአብሔር ይመስገን ንዑ ብዘኽበርናዮ መጠን ንዑ ብዝኣመንናዮ መጠን ኃይሉን ጸጉን ክርኢና እግዚአብሔር ይመስገን ማእከል ናይ ቤትና ክኸውን ይግባእ እዩ ማእከል ናይ ሓደርና ክኸውን ይግባእ እዩ ማእከል ናይ ህዝቢ ናይ ኩሉ ነገራትና ማእከል ክኸውን ይግባእ እዩ ሰብ ናብ ዛርእሱ ክጥምት ከሎ ናብ ጉዳያቱ ክጥምት ከሎ እዚ ጸላኢ ዝጻወተና ዘሎ አርእስቲ ውልዕ ነቲ ቁም ነገር ገዲፍና ኣብ ዘይጠቅም ነገራት ኃይለናን ጊዜና ነጥፍእ ኢመርጀንሲ ኾና ነቲ ነጥፍእ ነቲ ኣብ ኩሉ እናወላዐ ሓዊ ኣብ ኩሉ ይንደድ ኩሉ ይጥል ንጎይታ ጥራይ ሓዞ ንኩሉ ጸጥ ከብለልካ እዩ እግዚአብሔር ይመስገን ንኩሉ ስርዓት ክትሕዞ እዩ ክነጥፍ ነቲ ሓዊ ነዲዱ ኢልና በቲ ተወሊዑ ኢልና ንጓየዮ ጉያታት ኃይልና ዝገደደ ከኽስሮ እዩ ዝገደደ ባርዕ ክፍጠር እዩ እናወሰኸ ኸይድ ነቲ ናይ መንፈስ ቅዱስ ሓዊ ግና ቤትና ተወሊዕና ካልእ ሓዊ ኩሉ ክዋዓጥ ይብኡ እግዚአብሔር ይመስገን ስለዚ እዚ ይኹን ማእከልና ህይወትና እቲ መልእኽቱ ቀዳማይቲ ነጥቢ ብዝከኣለኒ ክገብር 15 ፖይንትስን ክሳዕ ዝኽእሎ ጥራይ ዝኸይድ መበቆልካ መንነትካ ፍለጥ ኢሉ ዝጅምር ሸሞንተ ምዕራፍ ሙሉእ ክስቶኑ ክስተወለደ እዩ ዝብል ሸሞንተ ምዕራፋት ብዘይ ምቁራጽ ኣቦታቶም ይነግሮም እዚኣቶም እዮም ኣቦታትኩም ይብሎም ዓሌትኩም እዚዩ ናትኩም መንነት እዚዩ ንመብዛሕቶም ኣስማቶም ተቐይሩ እንዲሁ ናይ ጣዖታት ኣስማት ተዋሂቦም ኣሎ ኩሎም ዋላ በዓል ዳንኤል ትዝክሮ እንዲኹም ስማቶም ቀይሮም ናይቶም ጣዖታት ስም ሂቦም ከም ድሌቶም መንነቶም ክርስዑ ሓጺቦሞም እዮም እስራኤላውያን ኣይኮንኩምን አምላኽ እንዳበልኩም ነቲ ምድርን ነቲ ህዝብን ነቲ ኣብኡ ዝነበረኩም ኪዳን ረስዕዎ ሕጂ አምላኽኩም እዚዩ ሕጂ መንነትኩም እዚዩ
ባህሪያቶም አተሐሳስቦም ኩሉ ዝቀይር ስራሕ ተሰሪሕሎ እዚ ጽሐፋይ ግን ይመጽእ እዚዩ ዓሌትኩም ይብሎም አሎ እዚዩ ተጸዋዕኩም ዝበቆልኩምሉ ህዝቢን መንነትን እዚዩ ይብሎም እግዚአብሔር ይመስገን ናይ መበቆል ጉዳይ ከም ህዝብና ዝፈልጦ ነገር የለምሽ ያ እዚ አይነት አይደንቲቲ ክራይሲስ ድማ ከም ህዝብና ዝገጠሞ የለን ኣብ ኩሉ ሕጂ as a nation ከዛረበ ድሕሪው ከም ቸርች ከም መንፈሳውን ከዛረበ እዚ ስደት ዝፈጠሮ ዘሎ ኣዝዩ ከቢድ ኮንፊውዥን ናይ አይደንቲቲ ክራይሲስ ኣሎ ተቀባልነት ክረክብ ኣብ ዝኸድናዮ ንዝኸድናዮ ህዝቢ ክንመስል ጎረባብትኻ ክትመስል ብዙሕ ካጽዕር ተቀባልነት ንምርካብ ደቅና መንነቱ ኣብ ቤት ትምህርቲ ዘሎ ዓቢ ቻሌንጅ እዚዩ ማእከል ብዙሕ ዓሌታትን ህዝብን ክመሳሰሉ ይጽዕሩ መንነቶም ደርቢዮም ካለ ህዝቢ ክመስሉ ነቲ ጽቡቕ ብዙሕ ጽቡቕ ነገራት ንምሃር ኣለና ካብ ምውፃና ምሽ ብዙሕ ነገራት ድማ ነቲ መንነትና ዘጥፍእ መንነትካ ደርቢኻ ኣይትምዕበለን ኢኻ ምዕባለን ተሎ መንነትካ እንዳዓቀብካ ኣብኡ ይዝውሰ ሕማ ባህልና ክድርቢ ኣለዎ ዘድሊ ብዙሕ ነገራት ኣኪብና ዝመጸና ነገራት ኣሎ እዚ ዘይምድርባይ ድማ ብዙሕ ይበላሽወና ኣሎ ክድርባይ ዘሎ ነገራት ብዙሕ ክድርባይ ኣሎ ብዙሕ ይምህረና ኣሎ ትዩ እዚ ደገ ምውፃእ ኬንያ በባዕሉ ቀሊል ምዕባለን ቀሊል አተሐሳስባን ኣይኮነን ኣብዚ ዘሎ ኣብዚ ዘሎ ሜንታሊቲ ወንደርፉል ዝኾነ ህዝቢና ኣብ ማእከል እዚ ብሉጽ ህዝቢና ዘለና ዝገርም ህዝቢ ንነዊሕ ዓመታት ብሰላም ርእሶም ዓቂቦም እቲ ሜንታሊቲ ብዙሕ ድኻም ኣለዎ ነቲ ጽቡቕ ክንምሃር ግን ይግባአና እዩ ነቲ መንነትና እናደርበና ግን ከም ኣይግበረን እዩ ስለዚ አይደንቲቲ ሪሜምበር ዩርሰልፍ መንነትኩም ፍለጡ ከም ህዝቢ ክትሓዝ ዘሎ ነገራት ንሓዝ ከም ህዝቢ ክድርበይ ዘሎ ነገራት እንደርቢ ንትምህርቲ ደገታት ተኸፊቱልና ኣሎ ንምዕባለ ደገታት ተኸፊቱልና ኣሎ opportunities ማለያ ዘይብሉ ናይ ትምህርቲ ናይ ስራሕ ፋይናንሻል በብዙሕ መገዲ እግዚአብሔር ዝበለጽ ኣብ ኤርትራ ተንህሉ ክረኽቦ ዘይንኽእሉ ነገራት ተኸፊቱልና ኣሎ እዚ ብዙሕ ዕድል እዩ አላ ኤርትራ ሰላም ይሃሎ ኣይሃሎ ድላይ ዓነት ነገራት ይኹን ካብ ብዙሕ ህዝብታት ኤርትራ በይና ትነብር አይላንድ ኣይኮነት ምሽ ካብ ቀደም ጀሚሩ እግዚአብሔር ህዝብታት ኔሽንስ ፈጢሩሎ እግዚአብሔር ኩሉ ኔሽንስ ድማ ካብ ንሓድሕዱ እናተማሃረ እናተደጋገፈ ይዝኸይድ ሙፃና በረኸት ጌርና ክንጥቀመሉ ኣለና በረኸት ዘይኮነሉ መገድታት ድማ ኣሎ ስለዚ ካብዚ ድማ ክንጥንቀቕ ይግባና እዚ as a nation ከም ቤተ ክርስቲያን አይደንቲቲ ድማ መሓዝ ይግባአና እዩ ከም መንፈሳውን ከም ኣመንቲ ናይ ኣመንቲ ህይወት ላይፍ ስታይል መንነት ኣለና ናይ እምነት ኣቦታት ኣለውና ሕጂ ዝተፈጥረ እምነት ኣይኮነን ሕጂ 2000 ኢስራን ኣነ ጎይታም ተቀበልኩ ኣይኮነን ክርስትና ጀሚሩ ኣነ ዝጅምሮ ሓድሽ ካብ ሰማይ ዘውርዶ ምግላጽ የለን ወሪዱ ዝጸንሐ ዝተገለጸ ዝተሰብከ ድርሕጁን ዝቕጽል ገላበር እንዳበርከትናዮ ንኸዶ አገልግሎትን ወንጌል እንበር ሓድሽ ፈጢርና በላሽና በአይ ክጅመራሎ ዝበሃል ሙቭመንት የለን እቲ ሙቭመንት በክርስቶስ ይተጀሚሩ በክርስቶስ ይዝቅጽል በክርስቶስ ይድማ ዝዛዝም እዚ መንነት ክንትከለሉ ዝግባና መንነት ናይ እምነት አቦታት ኣለውና ብዙሕ ዝምሃሩና ዕብራን ክነግር ከሎ በዚያቶም ይኹም ተኸቢብኩም ዘለኹም ይብለና ነዚኦም ዝኸበቡና ሰባት ድማ ሊስት ይገብረሎ ዜና መዋዕል ፍለጥዎም በዓል አብርሃም ፍለጥዎም ነዞም ናይ እምነት ሰባት ንዳዊት ዲቴል ይነግሮም ንዳዊት ፍለጥዎ እዚ ኣብነት ካብ ድኻሙ ይኹን ካብ ብርታዕዩ ተማሃሩ እዚ አቶም የማ ቦታትኩም መንነትኩም እዚዩ ብዙሕ ብምርአይና ብዙሕ ከርተትን ኮለል ብምባልና መንፈሳዊነትና ምስካልኦት ከይነተሐዞ ኣብነት ኣለውና እግዚአብሔር ይመስገን ሪፈረንስ ፖይንት ኣለና ኩልሻ ህጁን በብግዚኡ በብቦፁ እግዚአብሔር ጸጋን ኃይልን ዘለውን አገልገልቲ በብቦቱ የተሳሎ ብዙሓት መደናገርቲውን ይትስኡለው ጽዑያት አገልገልቲ ሃሉ ሕማዓት አገልገልቲ ሃሉ ሐሰውቲ ሃሉ ሪፈረንስ ፖይንት ግን ኣለና ና እግዚአብሔር ቃል መዕቀኒ ስታንዳርድ እዩ እግዚአብሔር ይመስገን መንነትኩም አይደንቲቲኩም ትረኽብሉ ቦታ ና እግዚአብሔር ቃል እዩ እግዚአብሔር ይመስገን እዚያቶም ድማ መንነቶም ዝረኸብሉ ምኽንያት ንእግዚአብሔር ስለዘኽበርዎ እዩ እጂ እዚ ብዙሕ አይደንቲቲ ትምህርቲ ዝበሃል ኣሎ መንነት ካፍለጥ ገለ እዚ ኣዝዩ ኣገዳሲ ትምህርቲ እዩ መበገሲኡ ቦታ ግን ንኣምላኽካ ብምፍላጥ እዩ ዝጅምር ንዑ ክንፈልጾ ከለና መንነትና ናጣየ ህይወትና መበቆልና ንሱ እዩ ሶርስና ንሱ እዩ ሶይልና ዝበቆልና ወዲቕና ከምዚ እንታዮም ዝብሎ ወፍ ዘራሽ ከሙ ብንፋስ ዝበቆልና አይኮናን መበገሲ ያለና መወደእታ ቦታ ድማ ኣለና እግዚአብሔር ይመስገን ህይወት
تسقم يا زلا دايركشن الله نابز خدكو إلنا نخيد سبات يكونن ما بقولكم مننتكم فلتو already ناي أمنت سبات إنا نفلت ناي نجزافير زخبرو ناي قدسنا سبات إنا نفلت نقويتا واجاز خفلو ناي أمنت أبوتات يوم قديمو من حالفهم ستاندرد غيرو كنت امتهم እግዚአብሔር ዘቀመጠልና ናይ እምነት ሰባት አለው ህይወትና በዚ ኮኔክት ከውን ይግባዩ ሐድሽ ክርስትና መበገሲ ዘይብሉ እዚ ወፍ ዘራሽ ዝኾነ ክርስትና ኣብ ህይወትና ክህሉ የብሉን ሐድሽ ምግላጻት ከነምጽኢልና ኣብ ዘይ ከውን ህይወት ውሽጥ ከንአቱ አይገባናኒ ስለዚህ መበቆልኩም ፍለጡ እግዚአብሔር ይመስገን ናብቲ መንነትኩም ጠምቱ መንነትካ በትክክል ዘይትፈልጥ እንድሕኮይንካ በትክክል ድማ مس جزار صان مس قال أملاخن right ab أبرامي sober أنت تقرنيا حسكوان sober mentality يلوز قلص الله تعويز خوانا ميزانا ويز خوانا بزعبا رأسها بقبو محساب كابز قبو نلعلي زي محساب كابز قبو نتحتي زي محساب صبو غيرو يقلص أنا قال أملاخ على زي مننت نتابع نابت عبيد زوسد تمرتات زي أجاننتاوي مننتنا نابتي بتحتنا እግዚአብሔር በመخبار በመእዛዝ ዘንብር ህይወት ውሽጥ ይዘጻውዓና እግዚአብሔር ቃል ናብ ክርስቶስ ክንጽመት ይገባና እዩ እዚ ግን መንነትና በጥዕና በትክክል እንተዘይ አድሬስ እንተዘይ ኮይኑ ኮንፊደንስ ዘይብልና ፌክ ዝኾነ ህይወት ኢና ንመሐላል ሳኦል ንግስና ተዋሂቦ ኦሬዲ ንጉስ ኮይ ተገይሩሎ ንጉስ ተገይሩ ከሎ ንጉስ ከውን ይጽዕር ኣብዚ ኸዱ ዓዲሲ ሓውልቲ ይገብረሎም ንገዛሩስ ይዘዛርብ ብዛዕባ ካልእ ሰብ ገለንት ተዛሪብካ አልጢፉ ከጥፎ ኣሎ ንገዛሩስ ንጉስ ከ ሳሙኤል ነቲ ካብ አምላኽ ዝኾነ ዳይሬክሽን ምስሃቦ ንሳሙኤል አይገደሰን ንሱ ንህዝቢ ምሕጓስ ይዝራዩ ዘሎ ንጉስ ኢሎም ከጣዕሉ ጥራይ تي أب إسرائيل حتى درفتات كله ساول زلوا كون آدم بيجي درجي كم يكبرنيرو كله درفي حانتي كم يطولانير حجون ساول كم I think ساول the training جميرة بزعبو كزمرلو كدرفلو يا أزي mentality من النت كانت زي فليتك سبات كدرفولك طاعولك مقديك سرحلك تسريحلك خلو ودو كلو زي مصحر زي مغوياي كنتونت هيوت زي دما نابص الله مريحو زي دما نبادو اغاننتي زمرحو وشتي كاتوز غبرو زي داويت نغسنت سلاز فلطه تابوتا كاب املاح كم سوهابتو سلاز فلطه كسرح اللهون كصعر اللهون انرينا املاح مقدي كفتلو نيرو امننتو صنعو كونفيدنس موليو اي صعرنيو أملاخ يمجد يزجبرلو مانم كاب أملاخ استمدبلنا نجارات مانم كوس دايكلني زيافير مسكن أبوتانا ترى confidence-نا ملوك خون مننتنا ملوك خون insecure بزخانة منفس نكالوت نادهلنا تأمتوني زي عينة منفس كابيوتنا كتأفعله ما ودادرتي يبلكم نايت ودادر مسحواتكم uniqueness أملاخ أبيوتكم أقميت الله فلوينة أقميت الله نكلات ما تسقى زيوم عليها زي بلو ولا تمساسالي زمسلون جن استفلالي كله جن تتحيزو يعبي بملأت أب حدا سجاي زسر እግዚአብሔር ይመስገን እዚህ መንነትካ በትክክል መፍላጥ ይደልይ ኢየሱስ እዚያ ይሉ ካበይ ከም ዝመጻኹ ፈልጤ ናበይ ከም ዝኸድኩን ይፈልጥ ስለዚህ አመስቀል ስቀሎ አመቃብራአትዎ አብ ድላይካ ግበሮ ካበይ ከም ዝመጻ ይፈልጥ ናበይ ከም ዝኸይዱን ይፈልጥ ናይ ህይወት ላዕልን ታሕትን አየናውጾን ይፈጽሙ በዓል ጴጥሮስ የጣዑሉ ገዲፎሞ ኺዱ እቲ ንጉስ ይጉተቶ ድላይ ይኹን ኣብ ህይወቱ ፈጽሞ ህይወቱ ዝናወጸሉ ምክንያት የለን ካበይ ከም ዝመጻ ይፈልጥ ናበይ ከም ዝኸይድ ይፈልጥ መንነትካ ምፍላጥ ኣዝዩ ወሳኒ ነገር እዩ ካበይ ከም ዝመጻኹም ፍለጡ መበቆልኩም እቲ ናይ ዘለዓለም አምላኽ እግዚአብሔር እዩ መወዳእታኹም ድማ ናብቲ ዙፋኑ እዩ እግዚአብሔር ይመስገን ኩሉ ፍጥረት ናብኡ ዝግዕ ዘሎ ይዝጎይ ዘሎ እዚኣ መስመር ከይንስሕታ መንፈስና ክንሕሉ ይግባአና እዩ መንነትኩም ፍለጡ ብትክክል ምሕሳብ ካብ ዝግብኦ ንታሕቲ ካብ ዝግብኦ ንላዕሊ ዘይ ምሕሳብ ንሕዋትና ብግቡእ ንገዛ ርእስኻ ብትክክል እንተተቀቢልካዮ ንካልኦቱን ብትክክል ክትቀበሎም ትጅምር ኢኻ ንካልኦት ምንዓቕ ንካልኦት ምንሻው
تجمت إلى نبخة يتمت كلش كبخة زقدرون كال أسكال السرح نبكالوت كتمت كلها كال يديب الله تملسيا كلش كنت مت كنبل كالوت تأمتون يزبلو كتصيام رايتلي حسابه بتخكل محساب يدلي مس من مود دار يدلي أنا نجزافير مسكين سلازي زي منفس كلون يدلي أوكي اسكي زري أملاخ يبلو ولود أملاخي نجزافير منفس علني بفلوي علامة نزي زمن كاب أملاخ رأي تلقو ملأختي لني آمين እግዚአብሔር ይመስገን ዳዊት በዘመኑ ሐሳብ አምላክ አገልግሉ ሐለፈ ይብለና እግዚአብሔር ይመስገን ምሳኦል ምድፋ አይደልዮኒው ዳዊት ናቱ ጉያ ከም ዘለው ይፈልጥ ንሱ መስወደ ናት ካስራህ ይኮነነቲ መቅደስ መስራህ ምስተባለ ጊዜው ያጥፈን ኢሚዲየትሊ ንወዱ ከዳሉ ጀሚሩ ሽፍት ገይሩ ነቲ ዝተጸውዓሉ ጥራይ ሰሪሑ ሓሊፉ ናብቲ ዝተጸውዓኩም ሉ ጥራይ አተኩሩ እግዚአብሔር ይመስገን ካብ ዘርኢ አምላክ ከም ዝኾንኩም ፍለጡ እዚ ባህሪያትና ኩሉ ድማ ምስኡ ይቃነይ ዘርኢ አምላክ ናይ ቅድስና መንፈስ ይዘለዎ ናይ ኃጢአት ናይ ርክሰት ዓለማውነት እዚ ምስ ምድራውነት ብምድራውነት ዝሰኸረን ጠመቱ ኩሉ ምድራዊ ዝገበረ ሜንታሊቲ የብሉን ክርስቲያን አምላክና መበቆልና ዘርእና እዚ መንፈስ ይዘለዎ እግዚአብሔር ይመስገን ስለዚህ ባህሪያትና ምስኡ ከተሓዛለዎ ካበይ ከም ተበገስኩም ፍለጡ ናበይ ትኸዱ ከም ዘለኹም ድማ ፍለጡ መበገሲ ነጥብኹም ኤርትራ አይኮነትን መበገሲ ነጥብኹም ናይ ዘለዓለም አምላክ እግዚአብሔር እዩ ኣብዚ ዘሎ ነፍስ ወከፍ ህዝቢ ካብ ሐሳብ አምላክ ይወጽዩ ፈጣሪና እግዚአብሔር እዩ እስኪ እግዚአብሔር ፈጣሪና ንበሎ እዚ ናይ ልምዲ ቃል አይኮነን he is the originator ናይ ኩሉ ነገር አበጋሲ ናይ ኩሉ ነገር ፈጣሪ ሉዓላዊ ንኩሉ በስልጣኑ ዝፈጥር አምላክ እዩ መበገሲኹም ንሱ እዩ ኤርትራዊነት ይሁን ኢትዮጵያዊነት ይሁን ኬንያዊነት ካብኡ እዩ ተዋሂቡና ተቀቢልናዮ እግዚአብሔር ንኩሉ ዓሌትን ዘርን ቋንቋን ነሃበ ንኩሉ ዝዕድሎ ዘሎ እግዚአብሔር ይመስገን መበገሲ መንነትኩም አይትረስዎ ክብርና አምላክ ይሁን ኣብ ድሕረ ባይታና ብዙሕ ነገር ተፈፂሩሎ ያ ብዙሕ ነገር ኣብዚ ነፍስ ወከፍ ማይክሮፎን ተዝውሃቦ ናይ ብኽያት ፕሮግራም ሲ ኣብዚ أزيو نوح بزح نيقصلي كساعات بزح مجبرنا يرنا حجي تبخيلو أرستي قديفكم هبتي أوريجينال تملسو هبتي أوريجينال أما أكل تفتر نجار كيكونس هبتي أوريجينال زيابير نعين أخاتكم نبزي مدري كم كلو زد تبجسلو علامة زيابير مسكن نهيوت لعلن تحتن كوحاتيو رسعكم وما أبزي بتحكم علىكم أزيون كرسعيو نبز بلد أدم ما كتكريكم أبتي زحلفك أصليجن جزيكمن حيلكمن عيتودو بحدش منفس من النتنا بتي زحلفنا يودحر بايتا كجودان نبدحريت كن ملص أيجبعنا نيو remember who you are كاب قويتا استقبلكم ومن النتكم بتخكل ملسيابو كنك ألزلو wrong identity wrong من النت زت أب هيوتنا منفسنا زاتو كله حتسيبنا كنوص أيجبعنا نيو زيابير مسكن من النتكم كاب جنزة بايتمسوه مننتكم كاب تمرتكم ايتمصوه ወይ ካብ ሕጂ ብዘሎ ስታተስ አይኮን መንነትና ካብ ክርስቶስ ካብ አምላክና እግዚአብሔር መስገን ማንያቱና ህይወት ላይፍ ስታይል ይቀየር እዩ አዝዩ ለዋወጥ እዩ በቲ ዝለዋወጥ አይኮንናን አኔ ከምዚ እንዳብላን ርእስና ንጽዋ በቲ ዘይለዋወጥ ሐቀኛ ዝኾነ ነቲ ቀንዲ ፕሪንሲፕል ክንሕዚ ይግባአና እዩ ኣብዚ ወለዶታት ውሽጢ መንነቱ ብቁስሉ ክፍለጥ ዘይደለየ ሓደ ያ ቤት ዝበሃል ሰብ ንረክብ ኣብዚ ዓሌት ውሽጢ ቢትያ ትበሃል ግብፃዊት ንረክብ ምናልባሽ ናይ ሙሴ ዘዕበየቶ ክትከውን ትኽእል እያ ዝበሃል ግን ግብፃዊት እያ ኣርባዕተ ደቃ ድማ ኣብዚ ዓሌት ውሽጢ ኣትዮም እቲ ግብፃዊነት ክሒዳ ምስ ህዝቢ ኣምላኽ ዓሌታ ገይራ ያ ዓቤፅን ኣብ ህይወቱ ኣዝዩ ቁስሊ ዝተባሃለሉ ያ ዓቤፅ ማለት ቁስሊ ማለት እዩ ስቃይ ማለት እዩ ቃንዛ ማለት እዩ ክውለድ ከሎ ከምኡ ስለ ዝተወለደ ሽሙን ቃንዛ ኢሎሞ ቃንዛልካ ትጽውዑ ምስ ኣቦይ ቃንዛል ክሳዕ እርጋኖሲ ከም እንዳበልካ ኢኻ ትጽውዑ ኣዝዩ እንታይ ዓይነት ኣደያ ክጭክር ማለት ገሊኡ ሰብ በናቱ ኤክስፒሪየንስ ንካሎት ሙሉ ዘመኖም ሽም ይልጥፈሎም
እታ ቃንዛሲ ረሲዓት ወላኮ ሓሊፋት ካልክ እንደ ወሊዳ ኣሕዋት ኣለዎ ስለናምሽ ብዙሓት ወሊዳ ኣላ ግን በቲ ቃንዛ ምንቲ ከይትርስ ንዓኻ ክወልድ ከለኹ ዝነበረኒ ስቃይ ሰብ ብቁስሉ ክፈልጠካ አይደሊ ነዚ ክቅበሉ አይደለየን then he has to change it ክልወጥ ኣሎ ኢሎ ብናይ ቀደም መንነትና ሰብ ዝለጠፉልና መንነት ክንቀጽል ዘይግባአና ነገራት ኣሎ change history ክልወጥ ይኽእል እዩ ሰብ ዝለጠፈልና ዓለም ዝተፈጥረልና መንነት ቀደም ብሰማዕናዮ ጸርፍን ድኻምናን ውድቀትናን ርእስና ክንፈልጥ አይግባአና ናይ ለውጢ ቦታ ኣሎ እግዚአብሔር ይመስገን ኩላትና ነዚ ቃል በሓደ ክነንብቦ ኢና ያዕቤጽ ድማ ካብ ኣሕዋቱ ዝኸብር ነበረ እቲ ታሪክ በቲ ኮንክሉዥን ይጅምር ኦኬ ዝኸብር ነበረ ናብ ቃንዛ ተመሊሱ አይኮነን ከመይ ገይሩ ዝኸብር ሰብ ከም ዝኾነ እዩ ዝነግረና ኣዲዩ ያዕቤጽ ኢላ ኣውፅያትሉ ምስ በለ ሕጂ ኩላትና ቁፅሪ 10 ብዓቢ ድምፂ ክንብሎ ኢና ኦኬ ምሳይ ክበሎ ደቂስኩም ዘለኹም ክትበራበሩ በይነይ ከይሰብኽ ድማ ሞራል በዘሎ ድምጽ ይግበሩ ኦኬ ያዕቤጽ ድማ ናናዚ ሞራል ይብሉ ያዕቤጽ ድማ ናአምላኽ እስራኤል ብርግጽ እንተ ትባርከኒ ዶባተይ ካንተ ተግፈሐለይ ኢድካውን ምሳይ እንተ ትኸውን ከይጭናቕ ድማ ካብ ክፉ እንተ ዝድሕን እንተ ትገብረኒ ኢሉ ለመኖ ድሓር ከንታይ ኮይኑ ኣምላኽካ ዝለመኖ ገበረሉ ኩላትና ኣምላኽካ ንሽተ ማይስ ክሳዕ ሰት ያንብዋ ኣምላኽካ ዝለመኖ ገበረሉ እግዚአብሔር ይመስገን እዚ ሰብ ዝለጠፈልና ህይወትን መንነት ከይኮነስ አምላኽ ብዝፈልጠና መንነት ብኦክን ከይድልና ኣለና እግዚአብሔር ይመስገን ስምኩም ጻዕሪ አይኮነን ስምኩም ስቃይን ቃንዛን አይኮነን ናይ ድሕሪት መንነትና ክልወጥ ይግባእ እዩ ሰብ ዝለጠፎ ነገራት ኩሉ ክንቀል ይግባእ እዩ ክልወጥ ይግባእ እዩ ኤክስፒሪየንስ ፈጠሮ መንነትና ብውድቀትና ርእስና አይንፍለጥ አምላኽ ብዝሃበና መንነት ብኡ ክንፈል ሕጂ ብዘለኹ መንነት ክኸውን ይብሉን በቲ አምላኽ ዝፈልጠኒ መንነት ክኸውን ኣሎ እግዚአብሔር ይመስገን ኣብዚያ ትጅምር ያዕቤጽ ድማ ንአምላኽ እስራኤል ኢሉ ኣብዚያ ትጅምር ፈውስና ካብ እስራኤል አምላኽ ካብ እግዚአብሔር ይጅምር ኢድካ ናብ እግዚአብሔር ምዝርጋሕ ኣብኡ ይጅምር ሰሬንደር እግዚአብሔር ኢድካ መልዓል ፈውሲ ኣብ ዙፋን አምላኽ ያዘላ ጥዕና ካብ እግዚአብሔር ይዝወፅእ በረኸትና ካብኡ ይዝወፅእ መበቆልና ንሱ እዩ ናብ እስራኤል አምላኽ ኢድካ ብምዝርጋሕ ይፈውስ ይዘለካ እግዚአብሔር ይመስገን እግዚአብሔር ይረድኤትና እግዚአብሔር ይሓይልና ናብኡ ተጸሚትና ክንፍወስ ኢና ብዙሕ ንጽዕሮ ዘለና ብዙሕ ድማ ክንበላሾ ዝገብረና ዘሎ እዚዩ ፈውስና ካብ ብዙሕ ቦታ ንደልዮ ኣለና ቴሌፎናት ንእክብ ኣድሬሳት ነብዝሕ እንተሰሊጹን ኢልና ብዙሕ ንጽዕር እናፈለጥናዮ ናብ ባዶነት ዘለዎ ቦታታት ብዙሕ ኢና ንጎይ እቲ ፈውሲ ኣብ አምላኽ ኣብ ኢድ አምላኽ እዩ ዘሎ ዘኽብር ዘዋርድ ዝባርኽ ዝረግም ሓደ እግዚአብሔር ጥራይ ዘሎ ኣብ ትሕቲ ኢዱ ምውዳእ ናብኡ ምምጻእ ይዝድሊ እግዚአብሔር ይመስገን እስኪ ኣዳውኩም አልዕሉሞ ኣነ ኢደይ ልበይ ኩለንተናይ ናብ ሕያው አምላኽ ናብ አምላኽ እስራኤል የልዕል ኣለኹ እግዚአብሔር ሓንሳ ኢድኩም አልዕሉሞ ፈውስና ካባኸ ይንበሎ እግዚአብሔር ይመስገን ከም ሃገር ከም ህዝቢ ከም ቤተ ክርስቲያን ከም ፋሚሊ ፈውስና ካብ እስራኤል አምላኽ ካብ እግዚአብሔር እዩ ንስኻ ኢኻ ተጥዕና ንስኻ ኢኻ ትፍውሰና ንስኻ ኢኻ ኩሉ ተዕርዮ ምልኣት ኣባኻ ኣሎ ምዕራይ ኣባኻ ኣሎ ትኽእለሉ ኢኻ ዝተበላሾ ነገር ምዕራይ ትኽእለሉ ኢኻ ኢድና ናባኻ ነልዕል ኣለና እግዚአብሔር ኩሉ ከኣሊ ስልጡን አምላኽ ድሌትካ ትገብር እግዚአብሔር አምላኽ ኣዳውና ናባኻ ይልዓል ኣለዋ ብመንፈስካ እዩ ዝኸውን አሜን እግዚአብሔር ይመስገን ብርግጽ እንተ ትባርከን ኢሉ ናይ በረኸት ምንጪ እግዚአብሔር እዩ እስኪ በሎ ናይ በረኸት ምንጪ እግዚአብሔር እዩ ናይ በረኸት ምንጪ እግዚአብሔር እዩ ኣብ ሞባይልኩም ዘለው ሰባት አይኮኑ ናይ በረኸትኩም ምንጪ እግዚአብሔር እዩ ናይ በረኸትኩም ምንጪ ሞባይል ኔትወርክ ጠፍእ ይኽእል እዩ
بانك أكاونت كعصاو خيليو ناي برختكم منشي أمد ربدان هزبي زتصقب أملاخ لنا أمد ربدان روباتات فتر أملاخ لنا ناي برختنا منشي እግዚአብሔርዩ ሰብ አበጊሱ ይጣልምዩ ዘይት አለም እግዚአብሔር ከበግስ ከሎ ዘብጽህ እግዚአብሔር አሎ እግዚአብሔር ይምንጭና እግዚአብሔር ይመስገን እስኪ ንስኻይኻ ምንጭ ይበሎ እግዚአብሔር ይመስገን ናቱ ኢላይቱ ዳንያ ምልትያ እግዚአብሔር ይመስገን ለዕሊ ሰለስተም ህዝቢ ናዕገበ በዓመት አስፔዛ ከይተወደ ኩሉ ከመጀመር ታክሳዕ ሞዳ ይቀየረና ክብሉ ከሎ ሜኑ እናትቀየረሎም እግዚአብሔር ይመስገን ማይ ማራዝ ነበረ ማይ እናጣሞ እዚ አምላክ ይኸለሉ ምንጪ ናይ ህዝቡን እሱ እዚያታ መልእክቲ ድማ ናይ እስራኤል ካብ ግብጽ ይኮጽ ከሎ ክምህሮ ዝደልዮ በረኸትካ አኔኤ ዝብሎ ዝነይሩ እግዚአብሔር ይመስገን በረኸትኩም እግዚአብሔር እዩ በረኸትኩም ፍልጸትኩም ክእለትኩም ዘለኩም ሰብ ስልጣን እዚታት አይኮነን በረኸትና እግዚአብሔር እግዚአብሔር እዩ እግዚአብሔር ኩሉ ሙሉ እዩ እግዚአብሔር ይመስገን ያቤጽ እዚ ተረዲው አዲው ዘሃበቶ ሽም አይኮነን ናቱ ሞዳታ እግዚአብሔር ነቲ ቀንዛ ዝተባሃለ ሽም ጥዕና ገይሩ ቀይር ዝኽእል አምላኽ እግዚአብሔር ይመስገን እዚ ምንጭኹም ፍለጹ እግዚአብሔር በረኸት ይበሉ እግዚአብሔር ይመስገን ካብዚ ናይ በረኸት ኩሉ ምንጭ ዝኾነ እግዚአብሔር መልአት ይኹን አቤትኩም ካብ በረኸት ምንጭ ዝኾነ አምላኽ ሰላምኩም ሙሉ ይኹን ኃይልኩም ሙሉ ይኹን ቤትኩም ሙሉ ይኹን እግዚአብሔር ይመስገን ከምቲ ይስሐቅ ዝገበሩ ተደፊኑ ዘሎ ነገራት ኩሉ ዝነጥዓሉ ጊዜ ይኹን ምንጭኹም እግዚአብሔር ይመስገን ሓንቲ መልእክቲ ኣብዚ ቀደም ኤልሳ ኳየር ኤልሳ አብቴ ዝተረፈ ቃል ዝተረፈ ገደፈቶ ነይሩ ይስሐቅሲ እቲ በረኸት ኣብ መሬት ከይኮነስ ኣብ ምስኡ ከም ዘሎ ስለ ዝፈለጠ ዝኹዓቶ ኩሉ ማይ ይወጻሉ ኢላ ዝኹዓቶ ኩሉ እቲ ደፍኑሉ እቲ ጸጋግን ኣብ ይስሐቅ እዩ ዘሎ ኣብ መሬት ኣይኮነን ነዚ እስራኤላዊ ህዝቢ ድማ ከምኡ ዝብሎ ዘሎ እዝራ ባቢሎን ትኸይድ ማይ ነትዓልካ እስራኤል ትምለስ ማይ ነትዓል ካብኡ ይግዕግዕዙኻ በረኸትኩም እግዚአብሔር ንዑ አኽብርዎ ንሱ ከኽብረኩም ይመልእኽቱ እግዚአብሔር ይበረኸትኩም እግዚአብሔር ምንጭ በረኸትኩም ማንም ከዓጾ ዘይክእል ደገ ዝኸፍት አምላኽ እግዚአብሔር ይመስገን ዝዓጾ እንተሎ አነ ይሉና ኢየሱስ ዝኸፍት እንተሎ አነ ይሉ እቲ መፍትሕ ኣብ ኢደይ ዘሎ ይሉና ስለዚ ንሱ ይምንጭና እግዚአብሔር ይመስገን ዝኾነ ዓይነት ኃይሊ ተስእ ኩሉ ይቃወመኩም ጎይታ ጥራይ ምሳኹም ይኹን እግዚአብሔር ይመስገን ምንጪ ናይ ህይወትና ንሱ እዩ እግዚአብሔር ኣብ ኢድኩም ዘሎ ገንዘብ ኣብ አእምሮኩም ዘሎ ፍልጸት ኣብ ከባቢኩም ዘሎ ዘበለ ኩሉ ካብኡ እዩ እግዚአብሔር ይመስገን ንዑ ድማ አሜን ንዑ ድማ ክብሪ ይኹን እስኪ እግዚአብሔር ክብሪ ይሃቦ እግዚአብሔር ይመስገን ኣብ ዱባይ ማሓንቲ ድርሃም ናይ ሚሊዮናት ቢዝነስ ክገብር ዝኽእል አምላኽ ርኢ ኣለኹ ማሓንቲ ድርሃም እግዚአብሔር ምንጪ ናይ በረኸት ከም ዝኾነ ፈሊጠ እግዚአብሔር ይመስገን ማሓንቲ ድርሃም አካውንት ባዶ ከሎ ሙሉ ዝገብር እግዚአብሔር ይመስገን በባዶ ትወጽእ ሙሉ ኮይንካ ትምለስ ምንጪ እግዚአብሔር ከም ዝኾነ ርግጽ ዝኾነሉ ምልክታት እግዚአብሔር አሪኑ ከይፈተኹ እግዚአብሔር ጥራይ ክትምት ዝገብረን ከይፈተና እግዚአብሔር ዓይንትኻ ክትስከሎ ሽዑ ክትጎድል ጅምር ናው ጥምት ከለኻ ምልእ ክብል ጅምር ንዑ ምጥማት ጥራይ ምልአትና ንሱ ዶባተይካ አንተ ተግፍ ኩላትና እስኪ ንበሎ ዶባተይካ አንተ ተግፍሐለይ እግዚአብሔር ይመስገን ቃይ እዚ ከይወሰና ለውጥ አይከውነን ኣብ ጸቢብ ክነብር ዝደለ ኣብኣ እናጸበበቶ ያ ትኸይድ ውሱንነት ኩሉ ከጽብበልካ ይዝትስእ ዘሎ ኩሉ ናናቱ ዶብ ከግፍሕ ንኣኻ ኣብ ጸግዒ እንተኺሎም ድማ ክድምስሱ ከም ዓይነት ኃይሊ ዝወጽእ ዘሎ ዝኹዓቱ ኩሉ ንዓበሱ ከይበዝሕ እዚኣ ማያት ብዙሕ ዘላና ይስሐቅ ዝተኹዓቶ ኩሉ ማይ ከይረክብ ነውሕዶ ኃይሉ ነስእኖ ፈርዖን ይትስእ እዚ ህዝቢ ሓያል እዩ ብዙሕ እዩ ስለዚ ነውሕዶ ኣወዳቶም ንቕተለሎም ክንስስን ዝደልየና ሲስተምን ኃይልን ናይዚ ምድሪ የለን እንቲ ፓስተር ዝበልዓን ናይ ክፍኣት ዘመን ይወጽእ ዘሎ ኣብዚ ውሽጢና ዶባትና ክገፍሕ እግዚአብሔር መዲቡልና ዘሎ
ቀሊል ኃይል አይኮነን ከቢቡኩም ዘሎ ቀሊል ኃይል አይኮነን እንደማባኩም ተተኺሉ ዘሎ እግዚአብሔር ይመስገን ስለዚህ ከውሱንነት ህይወት ክንወጻለና ሜንታሊቲና ክገፋሃሎ ሪሶርስና ክገፋሃሎ ክገፋል መንፈሳዊ ጽሏና ክገፋሃሎ በሁሉ መገዲ ዶባትና ክገፍህ ይግባው እስኪ ዶባታ ያግፋሃለ ይበሎ እግዚአብሔር ይመስገን ከውሱንነት ህይወት እግዚአብሔር ያውጻኩም አእምሮኩም ይከፈት ምንጭኹም ከእግዚአብሔር ስለዝኾነ እግዚአብሔር ዘሰስነኩም ጊዜ ይኹን ፍሬኹም ይብዛሕ በአምላክ ዝኾነ ፍሬ እግዚአብሔር ይመስገን ውሱንነት ዘበለ ካብቤትኩም ይናል ሊሚቴሽንስ ገንዘብ ከለካ ፍልጠት ከለካ ሁሉ ከለካ ጽቢብ ህይወት ካብዚ ህይወት እግዚአብሔር ከውጻናሎ እዚ ስፒሪቹዋል ፖዚሽን ዩ መንፈስ ሌቨል እግዚአብሔር ይመስገን ለዚህ ክንወጻለና ካባህዋቱ ዝኸበረ ሰብ ኮይን ይብላና እዚኣ ታሚስጥር ዘውጽ አምላክ ይዝዩ ዶባት ዘግፍህ አምላክ ይዝዩ እግዚአብሔር ይመስገን ስለዚህ እስኪ አዳውና ለኢልና ጎይታ ዶባት ያግፍህ ሊሚቴሽንስ ካብ ህይወትና ይላል እስኪ ጸልዩ ሊሚቴሽን ውሱንነት ዘበለ ኩሉ ካብ ህይወትና ይነቀል በጎይታ በኢየሱስ ክርስቶስ ስም ሊሚት ዝገብር ከም አእሙኩም ከም ጻውዒትኩም ከይትጎዩ ነገራት ውስን ሎሚ በኢየሱስ ክርስቶስ ስም ይላል በሽም ኢየሱስ ክርስቶስ ሊሚቴሽንስ ሰባት ማርክ ዝገበሩ አጋንንቲ ማርክ ዝገበሩ ድንቁርና ማርክ ዝገበሩ ከይ በዘይ ምርዳ ርዕስና ሊሚት ዝገበርና ነገራት ኩሉ ሎሚ በኢየሱስ ክርስቶስ ስም ይላል እግዚአብሔር ይመስገን አሜን ናይ መርገም ዴፊኒሽን መርገም ማለት ውሱን መኻን ማለት እና ጎደለካ መኻድ ማለት በረከት ድማ እና በዛሕካ መኻድ ማለት መርገም ማለት ምጭና ጥራ አይኮነን እጽብበልካ ባህሪ ንሱ ይጉድለልካ ብዙሕ ትዘር ንሽተ ሒስካ ተአቱ ታኒ ይሽተውን አመገዲ አብ ቀዳድ ክሳይተቷ በረከት ድማ ንሽተ ትዘርዕ በብዙሕ ተዓጽድ እቲ ዴፊኒሽንስ ውሱንነት ማለት መርገም ማለት ካብዚ አዲኡ ቃንዛ ኢላ ጸውዓት አብ ኩሉ ከጭና ዝጸውዑ ኩሉ ቃንዛ ከም አይነት ናይ መርገም ቃላት ዘውጹ ሰባት አሉ ካብዚ ህይወት ይጎይታ ካብ ውሱንነት ይዘውጻና ንጎይታ ምርካብ በረከት ምርካብ ናይ ዘለዓለም በረከት ምርካብ እግዚአብሔር ይመስገን ናትና ዶብ እዚያ ምድሪ አይኮነትን ናይ ዘለዓለም ከተማ ተዳልያትልና አላ ዶብና አብዚ ነተርፍ አብዚ ንውዳ በስደት ጊዜኩም ዝትውዳ ሰባት አይኮነናን ከሞት ዘሐልፍ ክብሪ ተመዲቡልና አለ እግዚአብሔር ይመስገን ካብ ውሱንነት አተሐሳስማን ህይወትን ክንወጻለን ኬንያ ዘአክል ሙዕቡል ሀገር መጽኻ ራብዓይ ኢድካ ምሳይ እንተ ትኸውን ይሉ እግዚአብሔር ይመስገን አብ ህልውናን ኃይልን አምላክ መመላስ ኢድካ ምሳይ እስኪ ከሙን በሎ ኢድካ ምሳይ ትኹን ኃይልኻ ጥራይ ምሳይ ይኹን ክብርኻ ምሳይ ይኹን እግዚአብሔር ይመስገን እዚ ህዝቢ ኃይሉ እግዚአብሔር እዩ ናይ ነፍስ ወከፍ ኃይል እግዚአብሔር እዩ አምላክ ይኃይልኩም ኢድ አምላክ በድሕሪት ደግፋትኩም ደው ዝበልኩም ሰባትኩም እዚ ድማ ዘድልየና ንሳ ጥራይ ትደግፈና እግዚአብሔር ይመስገን እዚ ህዝቢ እስራኤል አዝዩ ውሑድ ነይሩ በፍልጠቱን ገለክ መጽክ ወዳደር ከሎ ምስ ባቢሎን እንታይሉም ወዳደር ባቢሎን ክሳሕጂ ካብቶም 7 ወንደርስ ዝበሃል አዝዩ ብሉጽ ምዕባለ ዝነበሮም ህዝቢ ሃገር እዩ ንዓለም ፍልጠት ኩሉ አኪቦም አዝዮም ማዕቢሎም 120 ሃገራት ዘግዝእ ቴክኖሎጂን ብቃትን አዝዩ ሀብቲ ነይሩ ሀብቲ እስራኤልን ባቢሎን አይወዳደርን እዩ አብ እስራኤል ዘሎ አምላክን አብ ባቢሎን ዘሎ አምላክን ግን አይወዳደርን እዩ እግዚአብሔር ይመስገን ናይዚ ህዝቢ ክብርን ሀብትን እግዚአብሔር ይመስገን ካባና ዝሐይሽ ካባና ዝበልጽ ብዙሕ ህዝብን ዓለትን አሎ ብዙሕ ዝበልጹና በብዙሕ ነገር ዝሐሹ ሰባት አሎ እቲ ፍሉይነትና እግዚአብሔር ምሳና ምህላዊ ኢድ አምላክ ያናትና ፍሉይነት ስለዚህ ምስ ኃይሊ አምላክን ምስ ህልውና አምላክን ወጽ ይግባና አብ ትሕቲ ሃለዋ አምላክ መመላስ እንታይሉ ከይጭናቅ ድማ ኩላትና ንበሎ ከይጭናቅ ድማ ካብ ክፉ ከም ዝድህን እንተ ትገብረኒ እግዚአብሔር ይመስገን አዝዩ ዘጨነቅ ስም ይተዋሂቦ ቃንዛ ዝበሃል ሽም ክጽውዓ ከሎ ኩሉ ሻዕ አጋንንቲ ዝጽውዕ ሽም እዚ በቃ ስትረስፉል ህይወት ካብዚ ጭንቀት አናግፈን ይሉ
ካብዚ ጭንቀት እዚያ እናግፈን ጋንንቲ ናይ መናፍስ ክፍኣት ክትዕመና ዝሰርሕ ጋኔን የለን ሃልዩ አይፈልጥን እዩ ከስርሑ ምጭና ምጉዳል ሰባት ምስቃይ እዚ ስርሑ ናይ አቦና ናይ አምላኽና ስርሑ ድማ እዚዩ ንሰብ ሰላም መሃብ ቅሳነት መሃብ ሓጎስ መሃብ ዕረፍቲ መሃብ በረኸት መሃብ መልአት ናይ አምላኽና ባህሪ እዚዩ እግዚአብሔር ይመስገን ንዓይሎ ጎይታ ካብ ትሕቲ ጸልማት ኃይለታት ኩሉ አናግፈን ኢሎ ካብ ዘጨነቕ ዘበለ ኩሉ አናግፈን ኢሎ እግዚአብሔር ይመስገን ዘናግፍ አምላኽ አለና ኃይለ ጸልማት ዝብትን አምላኽ አለና ያዕቤት ካብ ክርድኦ ካብ ዝኽእሎ ንላዕሊ ብድሕሪኡ ኃይሊ መናፍስቲ ከቢቦሎ አዲዩ ብዝሃበቶ ሸምዲዩ ኣብ ልዕሊኡ ዘጨነቆ መንፈስ ዲዩ ተሸጊሩሎ ዘናግፍ አምላኽ ከም ዘሎ ተረዲዎ ክንፈትሖ ዘይንኽእሎ በእምሮ ክንጎዮ ዘይንኽእሎ በኃይሊ አምላኽ ዝውዳእ ነገራት አሎ ኢድና ናብ እግዚአብሔር ክንዝርግሕ ከለና ኃይሊ ናይ ጎይታና ዘናግፈና መገዲ አሎ ስለዚህ ናብ እግዚአብሔር ምምጻእ ኣብ ትሕቲ ሓለዋ አምላኽ ምንባር እግዚአብሔር ይመስገን ካብ ክፉእ ኩሉ ዘናግፍ አምላኽ አለና እግዚአብሔር ይመስገን ኢየሱስ ካብ ዝመሃሮ ናይ ጸሎት ነጥቢ ሓደ እንታይ እዩ ካብ ክፉእ አድሕነና እምበር ዳይሊ ንጽልዮ ጸሎት ከውን ጎይታ ዝነግረና ዘሎ እዚ ዓለም ብክፍኣት ተመሊአ ኣላ ናይ ክፍኣት ኃይለታት ይወናጨፉ ኣብ ማእከል እዚ ናይ ክፍኣት ሃገር ውሽጢ ብሰላም ክትነብሩ እግዚአብሔር መንፈሱ ኣብ ልዕሊኩም ይገብር ካብ ናይ ጭንቀት ዓለም አናጊፉ ዘውፃና ህዝቢና ኣብ ቤት አምላኽ ክንጭና ክንሰፈር ክንገብር ኣብ ከቢድ ህይወት ውሽጢ ክንማላ ናይ እግዚአብሔር ሓሳብ ኣይኮነን ኣብ ትሕቲ ሓለዋ አምላኽ ምንምላስ እግዚአብሔር ይመስገን በዚያ ተዓጽ አምላኽ ድማ ዝለመኖ ገበረሉ እስኪ በሎ እግዚአብሔር ይመስገን እግዚአብሔር ጸሎትኩም ይስማዕ እስኪ ሓንሳ I don't know እንታይ ከም ትደልዩ አይፈልጥኒ አይንትኩም ዓሚትኩም ናይ ልብኩም ጸሎት ጸልዩ ከም ዘስምር ጸሎት ድማ ክንጽልይና አሜን በዚ በረኸት ድማ ክባርኸኩም እግዚአብሔር ይመስገን ጸልዩ ከም ያቤት ክትጽልዩ ዝግባኩም ነገራት ጸልዩ ናይ ዕላማ ጸሎት ናይ መጻኢ ጸሎት ናይ ቤትኩም ጸሎት ናይ ህይወትኩም ጸሎት ናይ መጻኢ ናይ ህዝብኩም ኣብ ልብኩም ርዝነት ዘሎ ጸሎት ጸልዩ ተሰማሚዕና ብስም ኢየሱስ በቲ ዝምልስ አምላኽ ተሰማሚዕና ክንጽልይና እግዚአብሔር ይመስገን ጸልዩ ናይ ልብኩም ጸሎት እስኪ ኩላና በሓደ ድምፂ ብጎይታ ብኢየሱስ ስም በሉ አሜን ደጊምኩም ብጎይታ ብኢየሱስ ስም አሜን ምዚ ጸለኹሞ ጸሎት በሓባር ንሰምር ኣለና ብኢየሱስ ክርስቶስ ስም ሓደ ወይ ክልተ ተሰማሚዕኩም ብስመይ ዝጽልዮ ዘበለ ኩሉ አቦ ክገብረልኩም ይሉልና ኣሎ ይስመር ብጎይታ ብኢየሱስ ስም እግዚአብሔር ልማነኹም ይሃብኩም ምልአት ይኹን ኣብ ቤትኩም ዘጨንቕ ዘበለ ኩሉ ካብ ህይወትኩም ይርሓቕ በረኸት ይኹን ውሱንነት ዘበለ ኩሉ ካብ ህይወትኩም ካብ አእምሮኩም ይልዓል እግዚአብሔር ይባርኽኩም ኃይልኩም ይሐድሶ እምነትኩም ይበርታዮ እግዚአብሔር ልማነኹም ይሃብኩም እግዚአብሔር ይመስገን ኤሊ ምስ ባረኻ ሃና ካብቲ ሰዓት ጀሚራ ከም ጉሂቲ ኮይና ይተራእየትን ይብለና ጓሂ ዘበለ ካብ ቤትኩም ይውፃእ በቲ አርስታት ነዊሕ ዓመታት ተጸበኹሞ አርስቲ ዝተጨነቕሙሉ ነገራት ኩሉ ካብ ሰዓት ጀሚሩ ጓሂ ካብ ቤትኩም ይርሓቕ ሓጎስ ይኹን ሰላም ይኹን ምልአት ይኹን እግዚአብሔር ልማነኹም ኩሉ ይሃብኩም እግዚአብሔር ይመስገን it's possible ናይ ሰብ ህይወት ክቅየር ይከኣል እዩ እስኪ ይከኣል ይበሉ ክልውጥ ዝኽእል አምላኽ ኣለና እግዚአብሔር ይመስገን ባሮት አውፂኡ ነገስታት ዝገበሮም አምላኽ ይዘለና ዝወደቀ ህዝቢ ዝረሓቐ ህዝቢ ዝቀረበ አምላኽ ይዘለና ክብርና አምላኽና ይኹን ሳልሰይቲ ቦታኻ ፍለጥ ምዕራፍ 8 ጀሚሩ ዳዊት ከመይ ገይሩ ነፍስ ወከፍ ነቲ ብፍላይ ሌዋውያንን ነቲ ህዝብን በቦታኦም ከመይ ከም ዘተሓዞም ይዝነግረና ቦታኹም ፍለጡ
ሌዋውያን ኢኹም ቦታኹም ፍለጡ ይብሎም እግዚአብሔር ይመስገን ዳዊት እቲ ሕጊ ናይ ሙሴ ልዕሊ 30 ዓመት ናብቲ ናይ ሌዋዊነት አገልግሎት ከኣቱ እዮም ስታይገሮ ዳዊት ግን ወሕዲ ናይቲ አገልግሎት ርዩ ሰብ ከም ዘድሊ ርዩ እቲ እዩ ኣዝዩ ዓቢ ምዃኑ ስለዝፈለጠ ነታ ሊሚቴሽን አውርድዋ ናይ ዕድመ ለውጢ ገበር ኢሉ ኣመሓይሽዋ ስቲል ግን ብስለት ይድለያሉ እታ ነጥቢ ናይ ዓመት ወይ 30 ዓመት ገለ ዝበሃለሉ ምኽንያት ብስለት ተደልዩ እምበር ናይ ዕድመ ጉዳይ ኣይኮነን ብሱላት እዮም ተደልዮም ዘለው ብሱላት ይድለዩ ኣለዉ እስኪ በሉ ብሱላት ይድለዩ ኣለዉ እግዚአብሔር ይመስገን ኣብ ቤት ኣምላኽ ብስለት ዘለዎ ሰብ ማቹሪቲ የድልዩ ቤት ኣምላኽ ዝተሰአ ኩሉ ቦታ ክሕዝ ኣይግብኦን እዩ ብስለት የድልዩ ጸጋ ክወርድ ይኽእል እዩ ብስለት ግን የድልዩ ምዕባይ የድልዩ ማቹሪቲ ነቲ ጸጋ ሃንድል ትገብረሉ ትሕዘሉ ብስለት ዓቕሚ ሪስፖንሲቢሊቲ የድልዩ ህፃን ቆልዓ ናብ ሓዳር ኣይትእትውን ኢኻ ያ ዕድመ ሊሚቴሽን ኣለዎ ምክንያቱ ነቲ ሓላፍነት ክስከም ስለ ዝግብኦ ዘዓቕሙ ንህፃን ቆልዓ ከም መጠኑ ኢኻ ገንዘብ ይኹን ፍልጠት ይኹን ከም ዓቕሙ ዋላ ቢኬሪሲ ንህበሉ ግዜ ኣለና ሶኢልካ ንጥር ኢልካ ቢኬሪ ኣይትህቦን ኢኻ ብኩባያ ፕላስቲክ ኢኻ ትጅምረሉ ያ ብስለት ቤት ኣምላኽ ብብስለት ክስርሓሉ ምን ነፍሳዊ ብስለት ኢሞሽናል ሰባት ኣብ ቤት ኣምላኽ ኣብ ኣገልግሎት ኢሞሽኑ ኮንትሮል ክገብር ዝኽእል ሰብ እዩ ኣብ ኣገልግሎት ከኣቱ ዝግብኦ ስምዒቱ ክቆፃፀር ዘይክእል ሰብ ኣብ ሓዳር ኣብ ስራሕ ኣይተእትዎን ኢኻ ክብትነል ከዘገልካ እዩ ደስ ምስ በሎ ክመፅኡ ደስ እንተዘይልዎ ተርፍ ስምዒት ኮንትሮል ዘይገብር ሰብ ማቹሪቲ ዘይብሉ ሰብ ብዝኾረዮ ነገራት ዝብትን ሰብ ከምዚ ዓይነት ሰብ ኢሞሽናል ናይ ነፍሲ ብቕዓት የድሊ ብፍልጠት ምብሳል የድሊ በእምሮ ምውሳኽ የድሊ ፍልጠት ዘይብሎም ሰባት ጸጋ ዝተዋሃቦም ሰባት እዚኣቶም እዮም ብዙሕ ዘበላሹ ዘለዉ ሕጂ ዘለና ጸገም ዋሕዲ ጸጋ ኣይኮነን ዋሕዲ ብስለት እዩ ጸጋ ይግለጽ ኣሎ ፍሉይ ዝተፈላለየ ውህበታት ይረኣይ ኣሎ ሰኣን ብስለት በቲ ህፃንነት ድማ ለውጢ ብዘይብሉ ዕድመ ይውስኽ ውሽጣዊ ብስለት ግን የለን ዕድመ ይውስኽ ውሽጣዊ ብስለት ግን የለን ስለዚ እቲ ጥፍኣት ክትነቕሎ ዘይትኽእሎ ይኸውን ክእረይ ዘይክእል ይኸውን ስለዚ ብሱላት ሰባት የድልዩ ናይ ውሽጢ ዕቤት የድልዩ ነፍሱ ክገትእ ዝኽእል መንፈሱ ክገትእ ዝኽእል ብፍልጠት እናወሰኸ ዝኸይድ ነቲ ኣምላኽ ዝሃቦ ክስከም ዝኽእል ሓላፍነታዊ መንነት ዘለዎ ሰብ የድልዩ ጳውሎስ ንገልግሎት ኣዝዩ ዓብዪ ሚሽን ተበጊሱ ኣብ ዝወፀሉ ማርቆስ ዝበሃል ምንም ማርቆስ ጸገም ስለ ዝነበሮ ኣይኮነን ብስለት ኣይነበሮን ከምኡ ክገጥም ድሉ ኣይነበረን ሰንቢዱ ገዲፍዎም ከይዱ ድሓር ምስ ረኸቦ ድሕጂ ንስኻ ደድሕሬና ከይትመፅእ ኢሎ ዓብዪ ሓላፍነት ሂብናካ ደርቢኻ እናትኸይድ ኣይንደል በርናባስ ድማ በጃኻ ክነዕብዮ ንኽእል ኢና ኖ ብሱላት እዮም ምሳና ክኸዱ እዚ ጀሚርካ ሃዲምካ ዝኽየድ መገዲ ኣይኮንና እንተበጊስና ክትዕብዮ እንድሕደሊኻ ኣዕብዮ ድሓር ተመሊሰ ክወስዶ ተፈላለዮም ብሰንኪ በርናባ እቲ ነጥቢ ጳውሎስ ትኽክል ኣሎ በርናባስን ትኽክል ኣለኹ ብሱላት ኣብ እዮ ኣገልግሎት ይድለዩ ብሱላት ይድለዩ ብሱላት ኣዝዮም ይድለዩ መንፈሳዊ ብስለት ይድለዩ ነፍሳዊ ብስለት ይድለዩ ሓላፍነታውያን ሰባት ኣብ ቤት ኣምላኽ ይድለዩ ኢሞሽናል ኢማቹር ዝኾነ ኩሉ ሻዕ ህፃን ኩሉ ሻዕ ቆልዓ ዝኾነ ከይተረዳእና ኣብ ዘይግብኦ ሓላፍነት ይዝረግ ብዙሕ ነገራት ይበላሹ ሓዳርን ህይወትን ዝበላሸሉ ምኽንያት ሰብ ዕድሚኡ ስለ ዘይወሰኸ ገላ ኣይኮነን ውሽጡ ሓይሊ ወይ ድማ ብቕዓት ብስለት ስለዘይ ሓላፍነት ክስከም ዘይክእለሉ ሂብካዮ ክስከም ዘይክእል ዝዘርግ ዝድርቢ ዓብዪ ነገር ተሰኪሙ ቆልዓን ህዝብን ኣምፂኻ ሲ ደስ ኣይበለንን ብኸምኡ ዝጅመር ዝግደፍ ኣይኮነን ደስ ስለ ዝበለካ ከይኮነስ ጾር ክትስከም ድሉ ክትከውን ኣለካ እዚ ሪስፖንሲቢሊቲ ኣዝዩ ወሳኒ ዳዊት ነዚ ፈጢሩ ብሱላት ድለዩ ረይዎም ኣምፅዎም ኢሉ እግዚአብሔር ይመስገን ክበስል እንተሎ ድማ ኣብ መብሰሊ ተእትዎ ኣብኡ ኣቲኻ ክትመሃር ዘለዎ ክእለይ ዝግብኦ ኩሉ ክመፅእ ኣሎ እግዚአብሔር ይመስገን በዚ መንፈስ 6,000 ፈረድቲ መዲቡ ይብለና ህዝባውን ማሕበራውን ኣገልግሎት ዘገልግሉ ፍትሒ ዘምፅኡ ሞራላዊ ጥዕና ዘምፅኡ ማሕበራዊ ፖለቲካዊ ኩሉ ኣማኸርቲ ዝኾኑ ንመበለት ንዘኽታም ንድኻ ኩሉ ፍትሒ ዘውፅኡ ፈረድቲ ኣብ እስራኤል መዲቡልና ሰቦ ሳኦል ምንም ስትራክቸር በይኑ ነጊሱ
ولا ودو كي ترفسي أوج قتيل ويكيدو داويد كركب كلاسي مدربة داي ترى منهم أرسي هاجري ولا سراويت ولا فرتي ولا منهم بكا ساول ترايز له داويد مسمت داويد خيد كلاجن شدوش تشح فرتي له مليوا فتحي زوصو بكتمو بببوصو ناب داويد انك تمصاي غباكاني بببوصو محمد دارات غيرو እግዚአብሔር ይመስገን አማ አከል ህዝቢ አምላክ ፈረቲ ያለው ቦታኹም ክትሕዙ ይኹም እግዚአብሔር ይመስገን ሐለውቲ ደገድማ ገይሩ ሴኩሪቲ ሲስተም ማለት እዩ መን አትዩ መን ወጽዩ ዝቋጸሩ አብገባብ አቤት አምላክ ዘምጹ ናይ ጸሎት ሰባት ናይ ነገራት ቋጸሩ አቤት አምላክ ስርዓት ክህሉ ዝገብሩ ሰባት ነቲ ናይቲ ከተማ ምንቀሳሳት ኩሉ ኮንትሮል ዝገብሩ ከምቲ ትማሊ ቅድሚ ትማሊ ሰማሃርናዮ እናራአዩ ሙቭመንት ኩሉ በመንፈስ እናራአዩ ቼክ ዝገብሩ አርሒቆም ማን ይመጻሎ ዝፈልጡ ደገ ዝኸፍቱ ዝዓጹ ኮንትሮል ዘሎ ዲሲፕሊን ቤት አምላክ ዘምጹ ሐለውቲ ደገ ድማ መዲቡ ዳዊት አብ ዘመኑ አዝዩ ዝብህጎ አገልግሎትን ህይወት ድማ እዚ አብዚያ ዲፓርትመንት ድማ ሲቪ አትዩ ነይሩ ሓደ ጊዜ ካብ ንግስና ወሪዱ እንታይ ኻት ደሊ ምስ በልዎ አኔ ዘለዓለመይሲ ቤት ሐላዊ ደገ ሙኻን ይሕሸን ይሉ እግዚአብሔር ይመስገን ምስ እንታይ ዝሉ አብ ድንኳን ረሲአን ካብ ምንባርሲ አብ ቤት እግዚአብሔር ሐላው ደገ ሙኻን ይሕሸን ይሉ እግዚአብሔር ይመስገን አዝዩ ዝበለጸ ቦታ ሙኻኑ ተረዲኡ ነቲ ክብሪ አምላክ አብ ውጽግዕ ክብል አብቲ አፍ ደገ እግዚአብሔር አብ አምጥ አብ ቤት አምላክ ናይ ጸሎት ሰባት ክህሉ ኣለዎም እግዚአብሔር ክብሪ ዘምጽ ኮኔክት ዝገብሩ መንፈሳዊ ኮኔክሽናት ዝገብሩ ዲሲፕሊን ከምጽ ዝኽሉ ሰባት አዝዩ ወሳኒ ደገ ዝኸፍቱ ደገ ዝዓጹ ንቅሓት ውሕስነት ኩሉ አላርትነስ ዘምጽ አብ ህዝቢ አምላክ ነቲ ዝደኸመ የበርትዕዎ ነቲ አታክ ዝኾነ ንዑ ምንቱ ይዋግኡ እግዚአብሔር ይመስገን ሐለውቲ ደገ ናይ ሴኩሪቲ ዲቴል ዝኾነ ናይ ሴኩሪቲ ስራሕ ይምጽእ ካለ ድማ ነቲ መቅደስ አገልግሎት ዝኸውን ድማ ሰባት መዲቡ መስዋዕት ይዘዳሉ ጽሬት ዘጽርዩ እቲ ብንጽህና ብቅድስና እቲ ቦታ ኩሉ ብስርዓት ክመሓደር ዝገብሩ ሰባት መዲቡ ካብኡን ሓሊፉ ናይ አገልግሎት ዕርቂ ዝገብሩ እቶም ካህናት ያ እቲ ብክርስቶስ ተገብረ ናይ ቅድስና ናይ አገልግሎት ዕርቂ ንሕና ነዚ ከነገልግል ዝተመደብና አገልግሎትና ዝብለና እግዚአብሔር ይመስገን ነዚ ዘገልግሉ ካህናት ስርሖም እዚ ምትዕራቅ ንአምላክ ምስ ህዝቢ ኮኔክት ምግባር ነዚ እዮ ዘገልግሉ ንዑ ጥራይ ልቦም እንፈሶም ዝወፈዩ ሰባት መዲቡ መማሃራን ድማ አሳይን ገይሩ እዚኦም ብዙሓት ነቲ ንነገስታት ከይተረፈ ዝምህሩ እቲ ንጉስ ትምህርቲ የድልዮ መንፈሳዊ ርድኢት ክህልዎ ንአምላክ ሕጊ ህዝቢ አምላክ ሕጊ ክፈልጥ በቲ ጊዜቲ ቤት ትምህርቲ አይነበረን ቤት ትምህርቲ አብቲ መቅደስ ይዘሉ ቶም ካህናት እዮም መማሃራን ፊደል መውጻር ዲዩ ሕጊ ዲዩ ኩሉ ዝምህሮ ህዝቢ አምላክ ፍልጠት ካብ ቤት አምላክ ይተበጊሱ ኢቨን እዚ ናይ ኤዱኬሽን ሲስተም አመንቲ ክርስቲያናት ዘበገሶ ሲስተም እግዚአብሔር ዝሰርዖ ስርዓት እዩ እግዚአብሔር ይመስገን እዚ ፍልጠት ዝተመልአ ጉባኤ ብድንቁርና ክኸስር አይግባኦን እዩ بفلتات نوسخنا كن كيد جباناي ما مهران كوسخو كبزحلو نتي سرعة أملاخ زمهرو زدالو بقعات ناقبرون سوات زلوخو فلتات أملاخ زفسسو نجزافير مفلات نجزافير مسعاب كمي مخانو كم زجبا إزرا نزيز جبر زلو سرعة مهرومي زلو جزافير مسكن 4 شح مزمران أقيم الله 4 شح كوير تاد I think داويد أزيا favorite department زي أنا رامسن 4 شح مزموري لو خلهم نيرو زي أسك زمروا تا كنا مسألة اللين قط ميل لني يلو خلهم نبى أساف زبل مزمور أم بيبكم ديكم قاليو مس مزموري مسأ زي أزمروا ببجنا غيركم بس أنا أصل أتي موسيقى وني نقرأ منيرو أبيت أملاخ 24 hour مزمور نتهلونا أملاخ بدها مزمور كسمع نون ستوب أملاخك من لا كبره كوين كاتعم بدها يتسمع تعم دمسي تسمع أملاخك كيك أرز تبيت أملاخ بدها أملاخ كمل بمنفس خون أقل قلوت كقلقل أو كي تردوا أم أبو ينبيون يرو كي تردوا أم نتهلونا أملاخ زمت نتهز بأملاخ مسك زافير كونكت جبر مزمران أبوت وسريع ومجزافير مسك يملخو يزمر ميز شانس ببوت زيك قارص أملخو يزمرو نيرو
በብቦቱ መዲቦ ነዚህ ዝተፈለ ብፍሉይ ድማ ንአሮን ንደቁን ነቲ ቅዱሳን ቅድስተ ቅዱሳን ቅዱሱ ምስ ደቁ ኮይኑ ድማ ንዘለዓለም ዝኸውን ዕጣን ከዕርጉ ከገልግሉ ብስሙ ንዘለዓለም ክባርኹ ዝተመደቡ ድማ ይነግረና እግዚአብሔር ይመስገን ዓሌትና ካብዚ ዓሌት አሜን ንዘለዓለም ንእግዚአብሔር ክንዓጽን ንዘለዓለም ኣብቲ ቅድስተ ቅዱሳን እግዚአብሔር ክነምልኾ ንዘለዓለም ክነገልግሎ ብስም አምላኽ ድማ ንህዝቢ አምላኽ ክንባርኽ እግዚአብሔር ይመስገን ነዚ ኢና ተጸውዕና ይወጹ ነቲ ህዝቢ አምላኽ ድማ ይባርኽዎም አነ ሕጂ ድማ በዚ ክባርኸኩም አሜን እግዚአብሔር ይባርኽኩምን ይሓለወኩምን እግዚአብሔር ገጹ ይብርሃልኩም ጸጋ ድማ ይሃብኩም ገጹ ይምለሰልኩም ሰላም ድማ ይሃብኩም በዚ በረኸት ኩሉ ሻዕ ናውጽ ይባርኽዎም እግዚአብሔር በረኸት ነዚ ስም አምላኽ ኣብ ልዕሊ ህዝቢ አምላኽ ይቕምጾ ስሙ ምሳኹም ይውጻእ ምስላጥን ምቕናዕን ይኹናልኩም ሰላም ይምላአኩም ገጽ አምላኽ ኣብ ቤትኩም የንጸባርቕ ንዓኹም ዝረአየ ኩሉ ክብሪ አምላኽ ይርአይ እግዚአብሔር ይሓልኹም ካብ ክፉ ዘበለ ኩሉ ካብ ዓመፃ ዘበለ ኩሉ ይሸፍንኩም እግዚአብሔር ይባርኽኩም ናይ እግዚአብሔር ብርሃን ናይ እግዚአብሔር ጸጋ ናይ እግዚአብሔር ሰላም ይብዛሓልኩም ከም ባረኽ ተጸዋዕና ሰባት ኢና ኣብ ኣፍኩም በረኸት ኣሎ ኣብ ቤትኩም በረኸት ኣሎ ባረኽቲኹም እግዚአብሔር ይመስገን ነዚና ተጸውዕና በዚ መንፈስ ክነገልግል ዳዊት ንነፍሱ ከበቦቱ አትሒዙ ዜና ማዕል ተጻሕፈሉ ምኽንያት ኩሉ ሰብ ቦቱ ሒዙ ከገልግል እዩ ኣብዛ ማሕበር ድማ ዘገልግል ሰብ ክህሉ የብሉን ዘገልግል ሰብ ኣብቲ መስርዕ ኣብ ምድላው ወይ ድማ ትምህርቲ ዘሎ ሰብ ጥራይ ክኸውን ኣለዎ ካብዚ ወጻኢ ኩሉ ሰብ ንኣምላኽ ዝኸውን ድምፂ ዳሃይ ኣስምዑ ኣማኸርቲ ተስኡ ትምህሩ ሰባት ተስኡ ኣብ ቅድሚ ኣምላኽ ቤት ኣምላኽ ሙሉእ ክኸውን ኣሎ ኣክቲቭ ክኸውን ኣሎ ሰብ ጠፊኡ ኣማኸርቲ ናይ ጸሎት ሰባት ጠፊኦም እቲ ደገ ሓለዋ ዘይብሉ ምርአይ ዘል ድምፂ ዘይብሉ መዛሙር ሓዲስ ናይ ሰባት መዝሙር ብምዝማር ልብና ክሳዕ ዝጠፋና ሓድሽ ጸጋ ሓድሽ መንፈስ ናይ እግዚአብሔር ነገር ትምህርቲ ደሊና ካልእ ቸርችታት ክንጎይ ጸጋ ክትስኣሎ ናይ እግዚአብሔር ነገር ክበራበር ኣለዎ ኣቦስ ኩሉ ኣገልገልቲ ስለ ዘየሎ ኣይኮነን ዝትስእ ስለ ዝጠፋ እዩ ሳክሪፋይስ ዋጋ ምኽፈል ዳዊት ስለ ዝጣዓሙ ኣይኮነን ነዚ ኣብ ናይ ሞት ዓራት እዩ ነዚ ኩሉ ዘተዓራሪ ዘሎ ስለ ዝጣዓሙ ኣይኮነን እናተዋግአ እዩ ነዚ ኩሉ ኣዳልይዎ ዘሎ ሰይፊ ናብ ህይወቱ እናመፀ ኣብ ዝተኸበት ህይወቱ ክሳዕ ትጭናቕ እዚ ኩሉ መከራ እንዳሓልፍ ቤት ኣምላኽ ግን መዛሙር ኣይቋረጽ ይብሎም ኣባዕቲ ኮይኑ መዛሙር ይልእኽ ዘምሩባ ቀጽሉባ ዘምሩሉ ረድኤት ካብ ኣምላኽ ይዝመፀና እንዳበለ ይልእኸሎም ነይሩ ኣበሎ ሴኩሪቲ ሲስተም ኣበሎ ዝጽልዩ ሰባት ኣበሎ መንፈሳውያን ሰባት ኣብዚ ኮፍ ዝብል ሰብ ክህሉ የብሉን ተለሚኑ ዘገልግል ሰብ ክህሉ የብሉን በረኸት ካዩ ህይወት ካዩ እዚ ምልአትና እግዚአብሔር ይመስገን ኣብዚ ዝነበሩ ኩሉ ካብ ቀደም ብዝፈልጦሲ ካብቲ ኮፍ ዝበልኩም ሩሴድያ ሳህለ ማታቱ አላዲያት ኩሉ ኣብዚ ዘሎ በዓል መሲሕ ናይት ክለብ ዓጽዮም ስፒከራት ክንድገለ ምስ ክሳዩ ክንስከሞ ዘይንኽእል ብኸምዚ ኣገልግሎት ሕጁን አይነው እዚ ኩሉ ዝቕጽል ዘሎ ናይ ነፍስ ወከፍና በርክቶ እዩ ማንም ሰብ ኮፍ ኢሉ ጠማቲ ስፔክታተር ክህሉ የብሉን ኣክቲቭ ኩላትና ተጻወቲና ኩላትና ዓየቲና ኣብዚ ጠማቲ እንተሎ ተማሂሩ ንኣገልግሎት ዝዳለው ክኸውን ኣሎ ጠማቲ እንተሎ ገናን ወንጌል ንምስማዕ ዝመፀ ሰብ ክኸውን ኣሎ ነፍስ ወከፍና ኣክቲቭ ኣገልገልቲ ክኸውን ኣለና እዚ ዕዮ እዚ ናብ ምዝዛም ገጹ እዩ ዘሎ ናብ መወዳእ ገጹ እዩ ዘሎ ኣብ መወዳእታ ዘመን ኢና ዘለና ይዕፃዊ ዘሎ ቻፕተር ከይተዓፅኦ ከሎ ነፍስ ወከፍ ሰብ ይተስእ እግዚአብሔር ይመስገን ጊዜ የለኒ ጽሎይስ ያክል ኦኬ ደቂ ይሳኮር one of wonderful ሰባት መንፈስ ነበሮም ሰባት ንህዝቢ ኣምላኽ አንፈት ዘትሕዙ ኩላትና ነዚ ንበሎ ደቂ ይሳኮር ከዓ እስራኤል እንታይ ክገብር ከም ዝግብኦ ዝፈልጹ ምስተውዓል ዘመናት ዘለዎም 200 ዋናታቶም ኣብ ትሕቲ ትእዛዞም ድማ ኩሎም ኣሕዋቶም ምሳታቶም እግዚአብሔር ይመስገን በጣም ደስ ይብል እዚ ድማ ናይ ዓሌት ጉዳይ ብግሩፕ እዮም ደቆም ይምህሮም ኣሕዋቶም ኣጎኖም ኣለዉ
they know what to do እንታይ ክግበር ከም ዝግባኦ ዝፈልጡ ሰባት ናይ ሜትሮሎጂ ስራሕ አይኮነን ብመንፈስ ተረዲኦም ዝወፁ ሰባት ነቲ ህዝቢ ነቲ ሃገር ዘህብትሙ ዚኣቶም ሲዝን ይፈልጽዮም ኖ እዚ ሕጂ አይኮነን ግዚኡ ኢሎም የማኸሩ ግዚኡ አይኮነን ግዘመናት ፈልጽዮም ማዓስ ክትብገሳለካ ማዓስ ኮፍ ክትብላለካ ዝፈልጽዮም ነቲ ህዝቢ ስፒድ ኩስኽ ክዝሕል ዝገብሮ ዚኣቶም ኣዝዮም ወሰንቲ ሰባት ወሰንቲ ያማኸርትዮም ብመንፈስ ድማ ዝዓዩ ሰባት እዮም ከለተሚቲ አይኮነን ከለተሚቲ ሓደ ካብ ዚኣቶም ምርካብ ኣዝዩ ዓቢ በረኸት እዩ ዓቢ ጸጋ እዩ እግዚአብሔር በማኸርቲ ይባርኽኩም እግዚአብሔር ዘመን ዘለልዩ እዚ መንፈስ እዚ ኣብ ውሽጥኩም ኣብ ህይወትኩም ይብዛሕ ካብ ካልኦት ካይኮነስ ካብ ቤትኩም ይረኸብ እግዚአብሔር ይመስገን ዘመን ምልላይ ኢየሱስ ሓደ ካብ ኣዝዩ ዘደንጾ ነገር እንታይ ይኹም ንስኻትኩም ናይ ሜትሮሎጂ ጥራይ ዲኹም ኮይንኩም እዩ ፀሓይ ምስ ወፀ ደበና ትብሉ ዝናብ ትብሉ ወዲ አምላኽ ኣብ ማእከልኩም መጽኡ ከሎ ግን ዘይትፈልጹ ኢልዎ ባዕሉቲ ሰማይን ምድርን ዝፈጠረ ብክብሩ መጽኡ ከሎ ናይ ህላውነት ሴንስ ከማን ይብሎም ታዩ ጽዑም ይስማዓና ለሎም ከማን አይስምብዱን እዮም ታይ ፕሬዘንስ አለ ዘፍር ነገር አለ እግዚአብሔር ከም ዘሎ ዝብል ስምዒት ይብሎም እዚ ሲዝን ምፍላጥ አዝወሳኒ ነቲ ዘመና ሰዓን ምፍላጣ ኣብ ከቢድ ውድቀት ዝወደቀት ህዝቢ እስራኤል ዘመና ስለዘይፈለጠት መዓልቲ ምብጽሓ ንጉሳ ማእከላት ከም ዘሎ ስለዘይፈለጠት ኣዝዩ ዓቢ ዕድል ሓሊፍዎም ዝገርመኩም ቶም ፈሪሳውያን ቀንዲ ድሌቶም ህዝቢ እስራኤል ክናገፍ መን ይዘናግፈና ካብ ባቢሎን ካብ ሮም እዮም ዝብሉ ነይሮም ኣናጋፊኦም ድማ ማእከሎም መጽ ካብ ሮም ጥራይ ከይኮነስ ካብ ሓይሊ ኣጋንንቲን ጸልማትን ኩሉ ናይ ዘለዓለም ምንጋፍ ሒዙ ዝመጸ ጎይታ ኢየሱስ ክርስቶስ ክሪእዎ አይካሉ እግዚአብሔር ኣብ ዘመንኩም ክትሪእዎ ካልፈኩም ዘይግባአኩም ነገራት ኩሉ ከይሓልፈኩም እግዚአብሔር ምንቃሕ ይግበር ኣብ ህይወትኩም ምስተውዓል ይሃብኩም ጥበብ ኣብ ቤትኩም ትስራሕ ጥበብ አምላኽ አእምሮኩም ይባርኽ መንፈስኩም ይባርኽ እግዚአብሔር ይመስገን ክግበር ዝግባኦ ነገራት ክንገብ ቃል አምላኽ ዘለብም ቃል ይነግረና ዘመኑ መወዳእታ ዘመን ይብለና ሲዝን ተነጊሩና ኣሎ መወዳእታ ዘመን ባህሪያቱ ኩሉ ነጽሩ ይነጊሩና ኣሎ አይትጸበዩ እንታይ ከውኒው ገለ ምድ ነገር አይደልኝ ነው ተነጊሩና ንጹሪቲ መስመርቲ እናንበብና መስመርና ክንሕዝ ጉያና ክንጎይ ይግባአና እዩ እግዚአብሔር ይመስገን እዋናዊ ፍቃድ አምላኽ ምፍላጥ ምልላይ አሰራርሐ አምላኽ ምርዳ ብድሕሪ ኩነታት ንዘሎ ለውጥታት ምንባብ ብምልአትና እግዚአብሔር ቃል ምምልላስ ብጥበብ ብተመክሮ ብክእለት መሪሕነት ሙሳን በመንፈሳዊ ውህበት ነቲ መንፈሳዊ ዓለም ዘሎ ነገራት እናንበብካ በግቡ ምትርጓም ከም ዝግቦ ምትርጓም እዚ መንፈስ እዚ አይነት ሰባት አማከል ዛ ማህበር ዚያ ይብዝሑ ኣብ ቢዝነስኩም እግዚአብሔር ከም አይነት ሰባት ያሃብኩም ኣብ ሓዳርኩም ከም አይነት ሰባት ያሃብኩም እግዚአብሔር ይመስገን ንደቅደቅኹም ድማ ከም አይነት መንፈስ እግዚአብሔር ያሃብኩም እግዚአብሔር ይመስገን ህዝብና ከም ዚ አይነት አማኸርቲ ተዝህሎ እዚ አፍሪካ እዚ ከም ዚ አይነት አማኸርቲ ተዝህሎ እግዚአብሔር ይመስገን እግዚአብሔር ድማ ይገብረሎ ንኸምኡና ድማ ተጸውዕና ክብርና አምላኽ ይኹን ደቂ ይሳኮር ዘመኖም ዝፈልጡ ሰባት ናይ ዳዊት ተሃምሸይቲ ነቲ ዘኽብሮ አምላኽ ብምፍላጡ ዳዊት ከቢሩ እዚ ነዚ ዝብሎም ናይ ምኽባር መገዲ ናይ ዓወት መገዲ ዚያ ዘኽበርካዮ አምላኽ ከኽብረካዮ ተረሲዕካዮ ክትርሳዕኻ ተዘኪርካዮ ክትዝከሪኻ እንተ ኽቢርካዮ ከኽብረካዮ እንተ ምልኽካዮ ጽባቕኻ ምልአትካ ኣብኡ ክኸውን እዩ እግዚአብሔር ይመስገን ንዑን ተምጺኻዮ ክትዓግብ ኢኻ ምልአት ክኾነልካዮ ሳኦል ንርእሱ ከኽብር ጎዩ ነታ ህይወቱ ኩሉ ነገር ሲኢኑ ዳዊት ነቲ ናይ ዘለዓለም አምላኽ ከኽብሮ ወሲኑ ዝፋኑ ድማ ናይ ዘለዓለም ኢየሱስ ክርስቶስ ከይተረፈ ወዲ ዳዊት ክሳዕ ዝበሃል ዳዊት ንእግዚአብሔር ስለዘኽበሮ ሽሙ ኣብ ስም አምላኽ ክሳዕ ተኣቱ ኮይና እግዚአብሔር ይመስገን ነቲ ዘኽበረኩም እግዚአብሔር አኽብርዎ ናይ ህይወት ክብሪ ንሱ ጥራዩ እግዚአብሔር ይመስገን ሃብትን ወርቅን ኣይኽብረካን እዩ ምስ ኩሉ ጽባቕ ምስ ኩሉ እቲ ናይ ኢኮኖሚ ምንዋጻት ክገብሮ ዝኽእል ዓቕሙ ገንዘብ ክብሪ ኣይህበን እዩ እግዚአብሔር ክብሪ ዝህብ
እግዚአብሔር ይመስገን ነዚህና ተፈጢርና ነዚህና ተጸውዕና ዳዊት ክብሩ ገዲፍ ንግስኑ ገዲፉ ነዚ አምላክ ከኽብር ለጨከነ ሰብ ይነሩ እታ ፖዚሽን እታ ንግስነቱ ንእግዚአብሔር ከኽብር ከም ዝኾነ ተረዲያቱ ንምንታይ ኻ ንጉስ ኮይንካን ተሓቲስካዮ ኣብ እስራኤል እግዚአብሔር ከም ዘሎ ክፍለጥ ይብል እግዚአብሔር ይመስገን ናይ ዘለዓለም አምላክ ንሱ ከም ዝኾነ እሞ ከመይ እዚ ናይ አድሚኒስትሬሽን ጥበብ ካሲ መን እንታይልካዮ ኩሉ ሻዕ ፍቃድ አምላክ ይሓትት እሱ ዝበለኒ ይገብር እሱ እዩ ነዚያ ዳይሬክሽን ዝህበን ካብኡ ዝቅበሎ ይብለና እግዚአብሔር ይመስገን ዓወቱ ኩሉ ሪፈረንስ እግዚአብሔር ከመይ ተዓዊትካ ኃይለ አምላክ ምሳይ ስለዘሎ እግዚአብሔር ይመስገን ናይ ኩሉ ንህይወት ዝኸውን ኩሉ ዳይሬክሽናት ካብ አምላክ ይተቀበሉ ነቲ ዘኽብረኩም አምላክ አኽብርዎ አሜን እስኪ አብዘለኩም አዳውኩም አልዕሉ ንስኻ ጥራይ ቤተይ ክበር በሎ ንስኻ ጥራይ ዘመነይ ክበር ንዓኻ ከኽብር ተፈጢረ ኣብ ቤተይ ኣብ ስርሐይ ኣብ ሓዳረይ ኣብ ዝጸዋዕካኒ ቦታታት ኩሉ ንስምካ ክኽብር የተጸውዐ ንስምካ ክኽብር የተፈጢረ እግዚአብሔር ይመስገን ነዚ ኢኹም ተፈጢርኩም ሻደሸይቲ ብኹርና ናይ እዙዛት እዩ እዚያ ጠቕሲ ራእይዋ ኣብ ህዝቢ እስራኤል ሮቤል በኹሪ እዩ ነይሩ ግን እዚያ ጠቕሲ ራእይዋ ምዕራፍ 5 ቁጽሪ 1 ክልክለ እቲ በኹሪ ንሱ ነበረ ይብለና መንጸፍ አብኡ ስለዘርከሰግና እታ በኹርንኡ ንደቂ ዮሴፍ ወዲ እስራኤል ተዋህበት ግናኻ በመጽሐፍ ወለዶ ከም በኹሪ ኣይተጻሕፈን ይሁዳኻ ማእከል አሕዋቱ ሰልጠነ ከቲካላይ ማለት እዩ ዋላ ንሱ ይሰልጥን እንበር በኹርና ናይ መን እዩ በኹርና ግና ናይ ዮሴፍ እስኪ በልዋ በኹርና ግና ናይ ዮሴፍ ዮሴፍ ማለት እስቲ ታሕቲ እዩ ያ በኹሪ ኣይትግቦን ያ ቅድሚው ሮቤል ይሁዳ ብዙሓት እዮም ዘለው ታሕቲ ዘሎ ከመይ ገይሩ በኹሪ ኮይኑ በኹርና ስለዚ ተወለድካሉ ከይኮነስ ስለምእዛዝካ ዝውሃብ ነገር በኹርኑ ዝሸጠ ሰብ ይነግረና ቃል አምላክ ከም ሕሱር ገይሩ ቆፂርዎ ብገንዘብ ዝልውጥ ሰብ ነይሩ ነቲ ሰማያዊ ነገራት ከም ሕሱር በኹርኑ ስኢልካ ተወሊድካ ርስቲ አቦኻ ምቕባል ጥራይ ኣይኮነን እቲ ዝውለድ ክውለድ ዝግብኦ ዝመጽእ መሲሕ ክርዮ ኣይካለን ኤሳው ክርዮ ኣይካለን በዓል ሮቤል ነቲ ክውለድ ዝግብኦ ነቲ መሲሕ ክርዮ ኣይካሉ ዘስተውዕል መንፈስ ኣይነበሮምን ንክርስቶስ እዮም ርስቶም ዝነበረ ክርስቶስ ሕጂውን ነቲ ዝመጽእ ክርስቶስ ንዑ ክነበስር በኹሪ ፍጥራቱ ገይሩ ዝጸውዓና ነዚ እዩ በኹርናኹም ትሸጥሉ ምኽንያት ክህሉ ይብሉ ዝተዋሃበኩም ሌቭል መንፈሳዊ ሌቭልኩም ዝሽየጥ ኣይኮነን ናብ ዕዳጋ ይወጽን እዩ እግዚአብሔር ይመስገን አቤል ልዕሊ ቃኤል በኹሪ ኮይኑ ተስዩ ቅቡል መስዋዕት ያቀርብሉ ያዕቆብ ልዕሊ ኤሳው ቅቡል ዝኾነ ናይ በኹርና ጥበብ ስለዝተረድኦ ናብቲ ዝባርኽ አምላክ ከይዱ ዮሴፍ ልዕሊ ሮቤል ነቲ ናይ በኹርና ነገር ተረዲኦ ብውልድነት ከይኮነስ በነባብርኡ ብቅድስና ንርኽሰት ርእሱ ብዘይመሃብ ነታ በኹርና ወሲድዋ ሳኦል በኹሪ ናይ እስራኤል ክኸውን ተጸውዑ ከሎ ናይ ንግስነት በኹሪ ክኸውን ተጸውዑ ከሎ ዳዊት ግን ብምእዛዝ ነታ በኹርነት ወሲድዋ ኣብ እስራኤል ሪፈረንስ ናይ ነገስታት ዳዊት ኮይኑ ከም ልቢ አምላክ ብምምላሱ አዳም ነቲ በኹርነት ስለዝደርበየ እቲ በኹሪ ኩሉ ፍጥረት ዝኾነ ኢየሱስ ክርስቶስ ንዓና ድማ ብጎይታ ኢየሱስ ክርስቶስ አቢሉ ኩሉ ነቲ ዝሰአልናዮ ዝመለሰልና ንኢየሱስ ከምኡ ክንመላለስ ናብዚ በኹርና ሲምፕል ኢሹ ኣይኮነን ናይ አቦኻ ርስቲን ምውራስ ጥራይ ኣይኮነን ካብኡ ዝሓለፈ መንፈሳዊ ክብረቱ ክርዳእና ይግብኦ እዩ እግዚአብሔር ይመስገን ኣብዚ ቤት ዘሎ በኹርና ሰማያዊ እዩ ርስቲኹም ሰማያዊ እዩ ብምድራዊ ነገራት ኣይትቀይርዎ ዝኸበረ ነገር ኣብ ኢድኩም ኣሎ ገንዘብ ዘይልውጾ ሃብቲ ምድሪ ዘይልውጾ ፍልጠት ድላዩ ነገራት ጌርኩሞ ዘይልውጾ ነሰማያዊ ክብረት ኣብ ህይወትኩም ኣሎ ኣይትደርቢዎ ኣይትለውጽዎ ብሕሱር ነገራት ኣይተውድቅዎ ናይ ምድራዊ ዕጋበት ስጋዊ ድሌትን ትምኒትን ከዕግበና ዝኽእል ሰባት ኣይኮናን ሙሉ ዘመንካ ሙሉ ህይወትካ ተወሲኹልካ ከማን ክትዓግብ ኣይትኽእልን ኢኻ ሓደ ዕጋበት ካብ ክርስቶስ ጥራይ ዘሎ ስለዚ ነቲ ቁም ነገር ነቲ ዘይድርበይ ነገር ንሓዞ አምላክ ይመስገን
እዚያ ክብል ሞኩድ እታ ዓወት ነቲ እግዚአብሔር ዝሃበካ በቶም ጀጋኑ እዩ እግዚአብሔር ይመስገን ዳዊት በይኑ አይነገሰን ንዳዊት ዘንገስዎ እዚኦም ዝገርሙ ጀጋኑ ዳዊት ዝበሃሉ ኣብ ምዕራፍ 11 ተሰሪዖም ኣሎ እዚኦም ዝገርሙ እቶም ምስ ብዘሎ እስራኤል ኮይኖም ከምቲ ቃል እግዚአብሔር ብዛዕባ እስራኤል ንዳዊት ከንግስዎ ኣብ መንግስቱ ምስኡ ኮይኖም ድማ ብሓይሊ ዝሓገዝዎ ኣውራታት ጀጋኑ ዳዊት እዚኣቶም እዮም ኢሉ ይሰርዓልና ዳዊት በይኑ አይደየበን በይንኹም ክድይቡ ኣይትኽእሉን ኢኹም እግዚአብሔር ኣብ ከባቢኹም ጀነራላት ይሰርዓልኩም ምእንታኹም ዝዋግኡ ዘማኽሩ ህይወቶም ዝህቡ እግዚአብሔር ሰባት ይህብ እግዚአብሔር ይወስኸልኩም ኣብ ህይወትኩም ንዳዊት ዘኽበርዎ ሰባት ኣለዉ ንዳዊት ቦቱ ክሕዝ ዝገበርዎ ሰባት እሙናት ሰባት እዚ መወዳእታ ዘመን እሙን ሰብ ዝጠፍኣሉ ጊዜ እቲ ፖለቲክስ በል ቢዝነስ በል ኩሉ ዓለም እሙን ሰብ ዝድለየሉ ጊዜ ኣምላኽና ከይተረፈ መን ኣሎ እሙን ኢሉ ይዘወፅእ ፌስፉል ኣዝዩ ተደላይ እሙናት ሰባት ለውጥታት የምፁ ተኣመንቲዮም ነቲ ዝተዋሃቦም ኣይድርብዩን እዮም ብቀሊል ነገራት ዘቲ ሓላፍነቶም ዝርቢ ሰባት ኣይኮኑን ለውጥታት የምፁ ንዳዊት ደው ዘበልዎ እሙናት ሰባት እዮም ነፍሶም ዝቐበፁ ይብለና እግዚአብሔር ይመስገን ማይ ከይተረፈሲ ዳዊት እንታይ ከምዚ ናይ ኣስመራ ካፕቺኖ ናፊቃትኒ ገለ ሰባቢሮም ኣብ ተኸበ ከተማትሲ ማይ ሒዞምሉ መፂ ንህለትካ ማይ ሒዝናልካ መፂና ኣለና ገለ ኢሎም ማይ እቲ ማይ ዳዊት ከም ቀሊል ክርኦ ኣይከኣለን ከምዚ ኣብዚ ዝተገብረ ኣምልኾ እዚ ማይ ኣምልኾ ኢሉ እዚ ማይ ንዓይ ከይኮነስ ንህያው ኣምላኽ ይኹን ኢሉ ኣፍሲሱሉ ኣይሰትዮን እዚ ኢሉ ህይወት ዘለዎ ማይ ኢሉ እግዚአብሔር ከም ቅቡል ከም ጥዑም መስዋዕቲ ገይሩ ይቀበሎ ኢሉ ኣፍሲስዎ ይብለና እዚኣቶም ሰባት ዝኸፍሉ ዋጋ ህያው ዝኾነ መስዋዕቲ ዝገብሩ ሰባት እዮም ዝግባእ ነገራት ዝገብሩ ሰባት እዮም እቲ ዝኸፍልዎ ዘይወዳደር ብህይወቶም ዋጋ ዝኸፍሉ ሰባት እዮም ኣብ ቤት ኣምላኽ ከምዚ ዓይነት ሰባት ክትሱ ይግብኦም ዝተቐበልናዮ ሕድሪ ስኢሉ ዝድርበያ ኮነን ሕሰቦ ደስ ኢሉኒ ህይወትካ ክተጥፍእ ከምዚ ጨኪኖም እኳ ይሞፅዮም ነፍሶም እኳ ሂቦም ማይ ቀዲሖም ከምፅሉ ከም ማይ ዝኸበረ ነገር ይተዋሂቡና ዘሎ ዋጋ ክኽፈለሉ ዝግብኦ እዮ ኣምላኽ ቤት ኣምላኽ ዝወሃበና ሓላፍነት ህይወትካ ዘውህብ እዩ ብኸምኡ ድማ እዞም ናይ እምነት ኣቦታትና ህይወቶም ዝዓፀሉ ክሳዕ መወዳእታ ዝጎየሉ ነጥቢ ብእምነት ዋጋ ብምኽፋል እዩ እግዚአብሔር ይመስገን ነፍሶም ቀቢጾም ዋጋ ዝኸፍሉ ሰባት ኢዶም ዘይህቡ ሰባት ኣብ ከቢድ ውግእ በይኑ ኣሽሓት ይቐትል ይብሎ በይኖም ኣይቋርፅን እዩ በይነ ተሪፈሉ ሱቕ ይብልን እዩ ይዋጋእ ምንቲ እስራኤል ይዋጋእ ምንቲ ዳዊት ሽሙ መን እዩ ሓደ ጣቕሰልና እታ ኢዱሲ ምስቲ ሰይፊ ተላጊቡ ይብለና ካብ ብዝሒ ውግእ ማለት እዩ ከይቋረፅ ኣየለኹም እንዲኹም ገለ የለን ሱልካ ምዋጋእ ይሃሉ ኣይሃሉ ኢዱ ከሃበ ኣብቲ ዝተዋሃቦ ቦታ እሙን ኮይኑ ቅፅል ሓንቲ ትፈልዮ ህይወቱን ተተወሲዳ ጥራያ ክሳዕ መወዳእታ ዝኸይድ ሰብ እግዚአብሔር ይመስገን ዝድርበይ እዮ ኣቋሪፅካዮ ትድርብዮ እዮ ኣይኮነን ኣብ ኢድና ኣትዩ ዘሎ እግዚአብሔር ይመስገን ኣዝዮም ክኢላታት ናይ ዕላማ ሰባት ድማ ነይሮም ክኢላታት ሰይፊ እንተሂብካዮም they know how to handle it ክኢላታት ኩናት እንተሂብካዮም ኣበይ ክትሃርም ከም ዘላ ይፈልጡ እዮም ኤክስፐርትስ እዮም ስኢሉ ብግምት ዝሃርም ኣይኮነን ኣበይ ክህረም ኣሎ ነቲ ሰይፊ ነባሕዋቱ ኣይጠውዮን እዩ ንጸላእዩ ኣለልዩ ይሃርም ክኢላታት እዮም ነይሮም ጽቡቕ ገይሮም ኤክስፐርትስ ኣብ ውግእ ኣትዮም ከመይ ከስዕሩ ከም ዘሎም ዝፈልጡ ጀጋኑ ይብሎም ቀለልቲ ሰባት ኣይኮኑ ዳዊት ኣዝዩ ዘፍርህ ሰብ ዝገበሮ እዚኣቶም ሰባት እዮም ኣብዚ ዘሎ ነፍስ ወከፍ ኣማኒ ምእንቲ ሓዉ ምእንቲ ሓፍቱ ከምዚ ዓይነት ጀግና ኮይኑ ክትሳሎ ኣብ ህይወትና ከምዚ ዓይነት መንፈስ ክትሳሎ እግዚአብሔር ኣብ ማእከልና ጀጋኑ የተስእ ፍርሂ ስምባደ ቦታኻ ምድርባይ እዚታት ኩሉ ካብ ማእከልና ክጠፍእ ኣሎ እግዚአብሔር ይመስገን ናይ ዕላማ ሰባት ክኢላ ሰባት ክእለት ክኢላ ሰባታት
we have to ስብከት ጾልካ ሓንቲ ጠቕሲ እናውፃኻ ምስባኽ እዚ ክእለት ዘለዎም ሰበኽቲ ክፈሩ የለዎም ኣብዚ ምዝራብ ጥበብ ዘለዎም ጸጋ ምምሕድዳር ዝኽእሉ ሰባት ሪኤልካ ጾልካ ምድርባ ኣይኮነን ነቲ ዝረኣኻዮ ተመሓላለፈሉ ጥበብ ምፍላጥ የድሊ ሰይፍ ኢለኒ ኢልካ ጾልካ ትስንድወን ኢኻ ተማሂረልካ ጾልካ ይውፃ ምስ ተማሃርካ መብዛሕትኦም ትምህርቲ ስለ ዘይብሎም ኣይኮኑን ስራሕ ስእኑ ዘለዎ ጥበብ ስለ ዝጠፍአት ኣተሓዛ ጥበብ ክእለት ስለ ዝተሳኣነ ኣገልገልቲ ኣይኮኑን ውሒዶምና ዘለዎ ጥበብ ዘለዎ ኣገልገልቲ እዮም ዘድልዩና ዘለዎ ክኢላታት ዳዊት ሰራዊት ውሒድዎ ኣይኮነን ጀጋኑ ግን ሰሌክትድ ሰባት ኣለዎ ሰሌክትድ ሰባት ከምዚ ዓይነት ሰባት ክነፍሪ ክትስኡልና ኣለዎ እግዚአብሔር ይመስገን ናይ ኣምላኽ ግዜ ዝፈልጡ ሰባት እንታይ ይብለና ዋላ ካብ ዓሌት ሳኦል ዝነበሩ ናብ ዳዊት ኣትዮም ይብለና እዚ ግዜ ናይ ሳኦል ኣይኮነን ኢሎ እዚ ሰብ እዩ ናይ እግዚአብሔር ሰብ እዚ ናይ ዓሌት ጉዳይ ኣይኮነን እዚ ናይ ወገን ጉዳይ ኣይኮነን ብፈልጠኒ ፈልጦ ብንፋለጢና ሻሂ በሓደ ሰቲና ብኸሙ ኣይኮነን እዚ እዩ ናይ ኣምላኽ ሰብ እቲ ግዜ ናይ ዳዊት እዩ እቲ ስዝን ናይ እግዚአብሔር ሰባት ዘለልዩ ሰባት እዮም ምስ መን ክውግኑ ከም ዝግባኦም ዝፈልጡ ሰባት እዮም እቲ ምድራዊ ስጋውነት ገለ ሒዝዎም ነገራት ብኸሙ ኣይትርጉሞን እዮም ነቲ ግዜ ኣምላኽን ንእግዚአብሔር ሰብን እግዚአብሔር ቅባት ኣሰራርሓ ኣምላኽ ተረዲዎም ምስ መን ክውግኑ ከም ዘለዎም ይፈልጡ እዮም እግዚአብሔር ይመስገን ህላውነት ኣምላኽ ይፈልጡ ኩሉ ዓወቶም ብሓይሊ ኣምላኽ ዳዊት ውግእ ሰራዊት ምልእ ኢሉ ከሎ ዳዊት ኣበሎ ይብሉ ጽልያት ኢሎ ኤፉዳም ጽልይ ይብላ ኣሎ ንሕና ጀጋኑ ከለና ገለ ከማ ይብሉን ኣብፃለይ ሰይፊ ጥራይ ከሙ ይብሎም ብዘይ ሰይፊ ይሁን ያትዮም ሓንቲ ግን ኣላቶም ጥበብ እግዚአብሔር ኢሉ ድዩ ዳዊት ሰምዒካ ዲኻ ክንወፅእ ንኽእል ኮይና ክንደይ ዲና ሲዒርና ብተመክሮ ገለ ኣይኮነን ሓያላት ኢና ጀጋኑ ኢና ኣነ እኮ ጀነራል ከሙታት ኣይኮነን ምትእምማኖም ብህላውነት ኣምላኽ ውፁ ብዝበሎም ኣምላኽ ኣይፈርሁን እዮም ኣይምለሱን እዮም ኣምላኽ ጥራይ ምሳና ይውፃ ህልውና ኣምላኽ ጥራይ ይሃልዎ ምስ መንፈስ ኣምላኽ ጥራይ ይኹን ዘይእተው ቦታታት ይኣቱ እግዚአብሔር ይመስገን ጸላይ ምልእ ኢሉ ከሎ ኣሽሓት ሚልዮናት ከቢቦሞም ከለው በይኖም ውሕዳት እዚኦም ውሕዳት ወፂኦም ጥፍኣት የጥፉ ከቢድ ዓወት ድማ ሒዞም ይመፁ ምርኮ ናብ ህዝቦም የምፁ ከመይ ጌርኩም ስዒርኩም ሓይሊ ኣምላኽ ሰይፊ ኮይ ሕሰቦ ካብ ልዕሊ 6,000 ልዕሊ ሚልዮን ሰራዊት ኩናት ሰዲዱልካ ከመይ ኢልካ ትሰሓት ዝሽፍኖም ኣምላኽ ከም ዘሎ ይፈልፁ ዓወት ዝህቦም እግዚአብሔር ከም ዘሎ ፈልፁ ዓወቶም ጎይታ እዩ ዓወቶም ናይቲ ዘመን ሰብ ናይቲ ዘመን ስራሕ ስለ ዝርድኡ እግዚአብሔር ነዛ ቤት እዚኣ ብጀጋኑ ይምላእያ ዘመን ዝፈልጡ ሰባት ይምላእዮም እግዚአብሔር ይመስገን ህላውነት ኣምላኽ ዝፈልጡ ናይ እግዚአብሔር ሲዝን ዝፈልጡ ሰባት ይምላእዮም እግዚአብሔር ይመስገን ተሲና ክንጸልይና ክብርና ኣምላኽና ይኹን መገዲ ዓወት እዚዩ ብዙሕ ክንብል ንኽእል ኢና መገዲ ዓወት እዚዩ ምስ ኣምላኽ ምውፃእ መገዲ ዓወት እዚዩ ነቲ ዘኽብር እግዚአብሔር ክተኽብሮ ከለኻ መገዲ ዓወት እዚዩ እግዚአብሔር ይመስገን ብቅድስና ምምልላስ መንነትካ ፈሊጥካ ምምልላስ ነቲ ኣምላኽ ዝደልየካ ህይወት ንዑ ደው ምባል መገዲ ዓወት እዚዩ መጽሓፍቲ ስለ ዘብዝሓና ትምህርቲ ስለ ዘብዝሓና ገንዘብ ስለ ዘብዝሓና ኣይኮነን መገዲ ዓወት እግዚአብሔር ኣምላኽና እግዚአብሔር ይመስገን እዚ ሁሉ የድልዩ እዚ ሁሉ ድማ ክውሰኸልና እዩ ካብኡ ግን ዝኸበረ ናይ እግዚአብሔር ነገር እዩ እግዚአብሔር ይመስገን ምሳኻ ይኹነላ ይበሎ ኩላትና ንጸልይ ምስ መንፈስካ ይኹነላ እግዚአብሔር ይመስገን እዚ ጉባኤ ንኸምዚ ዝተጸዋዕ እዩ ብምልኣት ክወፅእ ብዓወት ክመላለስ እግዚአብሔር ይመስገን ዝኸሰርኩምሉ ዓመታት ይኣክል እዩ እግዚአብሔር ይመስገን ነገራትኩም ببادونة تود